ሰላም ኣብ ውሽጥን ወጻእን ኮይንኩም ዝተፈላለዩ ትሕዝቶ መደባትን ነጸብራቕ ቲቪ ምስ ሊድያ በረኸት እትከታተሉ ዘለኹም ዝኸበርኩም ዝኸበርክን ተዓዘብትና ከመይ ትቕንዩ? ኣብ ናይ ሎሚ ትሕዝቶ መደበይ ከኣ ብፍልይ ዝበለ ምስ ስነ ጥበባዊት ሲልቫና ተስፋይ እዩ ናይ ሎሚ ርክብና ክኸውን። ሲልቮ ሓደ ዓቢ ኣቺቭመንት ገይራ ኣላ መስለኒ ኣብ ህይወት። ብዛዕባኡ ኣተኩሮ ዝገበረ ትሕዝቶ መደብ እዩ ክህልወና። ካልእ ዕላላት እውን ጎኒ ጎኑ ምስኡ ዝኸይድ ምስ ስነ ጥበብ ዝተኣሳሰር እውን ክህልወና እዩ። ሲልቪ፣ ዕድመ ኣኽቢርኪ ኣብዚ ምምጻእኪ ብልቢ እየ ዘመስግነኪ። እንታይ ድበሃል እሞ? መጀመርታ እንኳዕ ሰላም ጽናሕኪ። ገንዘብ ከኣ። እሺ። ሲልቪ ማዕረይ፣ ብመጀመርያ ብነዊሕ እዋን እዩ ኮይኑ ዳርጋ፣ ማለትሲ፣ ከይቅድሙኒ ሰባት እየ ዝብል ነይረ ነዛ ኣጋጣሚ ንኽዕወተላ። ብሓቂ። ተዓዊተላ ከኣ መስለኒ። ተዓዊትክላ። እንኳዕ ተራኸብና። እቲ ዝዓበየ ነገር ንሱ እዩ። ልዕሊኡ ከኣ ንነዊሕ እዋን ከም ኣብ ስነ ጥበብ ብሓደ ዘለና መሳርሕቲ ብስራሕ ብገለ ጥራይ ኢኻ ትራኸብ። ሕጂ ከኣ ብዓቢ ስራሕ መጺኽና ከኣ ኣለኺ። ፒታ ደሊቨሪ ሰርቪስ ምሃብ ዝብል ኣርእስቲ ዝሓዘ ስራሕ ጀሚርኪ ኣለኺ። እዚ ስራሕ እዚ ከመይ እዩ? እስከ ናብኡ እትው ኢልኪ ከተዕልልና ብዛዕባኡ። መጀመርታ ኣብዛ መደብ ብምዕዳምኪ ከኣ የመስግነኪ። Thank you, thank you so much, my dear. እንኳዕ ሓጎሰኪ፣ ንስኺ ከኣ ናትኪ ቻነል ጌርኪ ኣብ ከምዚ ደረጃ ምብጻሕኪ ሕጉስቲ እየ ወላ ኣነ ብኣኺ። ናይ ብሓቂ። Thank you, thank you. ፒታ ሳፕራይዝ ደሊቨሪ ንኣብ ኣስመራ ዘለዉ ስድራ ቤቶም፣ ፈተውቶም፣ መሓዙቶም፣ መቕርቦም ኮታ፣ ብናቶም መንገዲ ወይ ድማ ብናቶም ሽም ኣብ ክንድኦም ኮይነ እየ ዝኾነ ህያባት ዘብጽሓሎም ማለት እዩ። ሕጂ ብዓብዩ ግን ዝበዝሑ ኣብ ደገ ዝቕመጡ ኤርትራውያን ማለት እዩ። ዝኾነ ግን ኣብ ደገ ዝቕመጥ ሰብ ንዓይ ኮንታክት ገይሩ ረኺቡ እዩ ናብ ዝደልዮ ሰብ ዝልእኸኒ ማለት እዩ። ጽቡቕ። መጀመርያ እስከ ነዛ ስራሕ ኣዝያ ፍልይቲ ስራሕ እያ ክሪኣ ከለኹ እውን ከም ሓቂ። ምኽንያቱ ዛጊት ኣብ ሃገርና ከምዚ ዓይነት ስራሕ እውን ብዙሕ ልሙድ ኣይጸንሐን፣ ኣይነበረን። ገለ ገለ ትካላት እንዳ ፒዘርያ ዘለዋ ትካላት እየን ከምኡ ኣገልግሎት ዝህባ ትርእየን። ካብኡ ሕልፍ ዝበለ ግን እዚ ዝተፈላለየ ፒታ ከም ሽሙ እውን ናይ ዝተፈላለዩ ነገራት፣ ፉድ ስታፍ ይኹን ንገዛ ኣገልግሎት ዘድልዩ መግቢ ይኹን ካልእ ነገራትን ኣብ ግምት ዘእተወ ዓይነት ስራሕ እዩ። ነዚ ኩሉ ነገር ዲኺ ተጠቓልልዮ ስራሕ? እወ። ኩሉ ነገር ዲኺ ተጠቓልሊ? ኩሉ እዩ፣ ኩሉ እዩ። ሕጂ እንታይ ድዩ፣ እሶም ብሓፈሽኡ እቶም ካስትመር ዝደለይዎ ንብረት ክኸውን ይኽእል፣ ዝብላዕ ዝስተ ክኸውን ይኽእል፣ ኣስቤዛ ክኸውን ይኽእል፣ ዝደለይዎ ማለት እዩ። ብምርጫኦም። ብምርጫኦም፣ ብዝኣዘዝዎ መልክዕ ኣብታ ዝደለይዎ ቦታ ከምታ ዝደለይዋ ገይረ የብጽሓሎም ማለት እዩ። ብጣዕሚ ፍሉይ ነገር እዩ። ማዕረ ክንደይ ኣድካሚ ክኸውን ይኽእል እዚ ስራሕ እዚ ግን ብጣዕሚ እዩ ዘገርመኒ። ቅድሚ ናብኣ ምኻደይ ግን፣ ብኸመይ ኢኺ ነዚ ሓሳብ እዚ ሓሲብክዮ? ከም ስራሕ ክትሰርሕሉ ኢልኪ በጋጣሚ ድዩ መጺኡ? ወይስ መዲብኪ ዝሰራሕክዮ ስራሕ እዩ ነይሩ? ሕጂ ሓቂ ክዛረብ፣ በጋጣሚ ምባል ይሓይሽ። እወ። ምኽንያቱ ሳፕራይዝ ምግባር ንሰብ ማራ እዩ ዝፈቱ። ከም ባህሪ። ከምዚ ዝኾነ ነገርሲ ካብ ነጊረዮ፣ ሊድዮ ንዓኺ፣ ካብ ነጊረኪ ዝኾነ ነገር ክገብረልኪ ከይነገርኩኺ፣ ዝኾነ ነገር ክገብረልኪ ደስ ይብለኒ ኣነ። ከም ሰብ ማለት እዩ። ዋላ ኣብ ገዛና ገለ ናይዞም ኣሕዋተይ በርዝደይ ገለ ክኸውን ከሎ ኣይነግሮምኒ። ወይ ከም ዘይዘከርክዎ ኮይነ እየ ዘቕርቦ። ኣክት ትገብርዎ። እወ፣ ሽዑ ሳፕራይዝ ዝገብሮም ገለ። ብባህሪ ከምኡ እየ። እዛ ናይ ፒታ ሳፕራይዝ ደሊቨሪ ግን ዳርጋ ኣጋጣሚታት ወይ ከዓ ነገራት ዝፈጠሮ ክኸውን ይኽእል ይብል ማለት እዩ። ብኸመይ እያ ጀሚራ? መዓስ ኢኺ ጀሚርኪ መጀመርያ ነዚ ስራሕ እዚ ዝተበገስኩላ ግዜ? ኦኬ። ክሳብ እቲ ድሒሩ ዝሰዓበ ዳርጋ ሕጂ እኮ ኣብ ማሕበራዊ መራኸቢታት ዳርጋ ኤቭሪ ታይም ነዚ ስራሕ ኣገልግሎት እንትብሉ ኣሳእል፣ ናይ መዋዕውዒ መደባትን ክትእትዊ ይከታተለኪ ኣለኹ። ወላ ህዝቢ እውን ይከታተሉ ኣሎ። እታ መጀመርያ ግዜ ግን ነዛ መደብ እዚኣ ክትሰርሒ ኢልኪ ዝተበገስክላ ፍልጥቲ ዕለት ነይራታ ድያ ወላ? ኣለዋ። በዚ ኣጋጣሚ ሊድዮ ማዕረይ ንዓና ንዕላል ክኾነና፣ ብሓፈሽኡ ከዓ ንዝገበረልካ ሰው ይግበረሉ ወይ ንገረሉ እንዲ። እወ፣ ጽቡቕ። በዚ ኣጋጣሚ ኣብ ኣንጎላ ዝቕመጥ ዮሃንስ ጆን ፍትዊ ካብ ልበይ ከመስግኖ ይደሊ። ከመይ ነይራ እዛ ኩነታት መሲልኪ? ንሓደ መሳርሕትና ጓሉ በርዝደይ ትገብር ነይራ። ክንልእከኪ ከምዚ ከምዚ ክትገብርልና ገለ ኢሉ ሕጂ ጆን ይድውለለይ ንዓይ ማለት እዩ። ኦኬ። ከምዚ ከምዚ ደሊና ሲ ዓመታ እዩ እሞ ሳፕራይዝ ክትገብርልና ገለ ብለኒ ማለት እዩ ጆን። ሕጂ ምስ ጆን ከዓ ብስክሪን ኢና ንፋለጥ ክብለኪ፣ ፕራይቨት ኣይንፋለጥ ኢና ነርና ሽዑ። ኦኬ። ኣነ ከም ተዋሳኣይ ከም ደራሲ ገለ ፈልጦ ነይረ፣ እሱ ከዓ ከም ተዋሳኣይ ከም ኣርቲስት ምስ ንፋለጥ ነርና ማለት እዩ። ሕጂ ጆኒ ደው ኢሉ ከምዚ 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 ገለ ምስ በለኒ ኦኬ ገለ ብሎ። ሕጂ ሽዑ ግዜ ማራ ክስታይ ኮይነ ነይረ፣ ስራሕ ቢዚ ነይረ ማለት እዩ። ወላ ናይ ብዙሕ ስራሕቲ ነይርኒ ሽዑ ግዜ። ሕጂ ደሓን ከምዚ እንዲሞ ከምዚ ቀልጢፉስ ኣይተረዳእንን። ሕጂ ክልኣኹም ጥራይ ድየ ገለ ተረዲክኒ። ደሓር ግን ምስ ጆኒ እውን ሌላ ጌርና ገለ የረዳእኒ ማለት እዩ። ከምዚኣ እያ፣ ከምዚኣ እያ፣ ዓመታ እዩ፣ ከምዚኣ ክትገብሩልና ደሊና ገለ ብለኒ። ኦኬ ይብሎ ማለት እዩ ሽዑ። ሕጂ ባይ ዘ ወይ ንኣብራር ከዓ ብጣዕሚ ዝፈትዎ ተዋሳኣይ ስለ ዝኾነ፣ ዋ ንኣብራር ዳ ፀገም የለን ገለ ምሻሉ ማራ ብክስታይ መንፈስ ተቐቢለ ማለት እዩ፣ ብሕጉስ መንፈስ። ጓል ኣብራር እያ እታ ጓል ኣብራር እያ እታ ቆልዓ። ኦኬ። በርዝደያ እዩ ነይሩ። ፅቡቅ። ናይ በርዝደያ ሳፕራይዝ ገብራ ማለት እዩ። ሕጂ ጌና ግዜ ስለ ዝነበሮ ንዕልል ነርና ብዙሕ ግዜ ኣማረፅኒ። ሕጂ ከም ዝብለኩ ዘለኹ ንሰብ ክስታይ ምግባር ማራ ደስ ስለ ዝብለኒ፣ ክንደይ ዓመታ እንታይ ትፈቱ ገለ ምባል ካብኡስ ኣይደሓርኩን እሞ ከምዘይ ንገብር ከምዘይ ንገብር ብዘይ ልበይ ስታይ ኮይነ ኣብቲ ፕሮግራም ሲ ዋና ኮይንኪ። ፅቡቅ። እሞ ከምዚ ዘይሕሸካ ኣብራረይ ከምዚኣ ዘይንገብራ። ሕጂ ጆን ከዓ ኣሎ መንጎና፣ ንጆን ከዓ ነግሮ፣ ጆን ከምዚኣ ከዓ ፅቡቅ ስርሓን ገለ እሶም ከዓ ብሓንሳብ ሓደ ዓዲ ስለ ዝነበሩ ፅቡቅ ክስታይ ፈጢርና ማለት እዩ። ኦልሬዲ ኮይና ማራ ዕውት ስራሕ ማለት እዩ። ሰሪሐ እያ እሳ ማለት እዩ። ሽዑ ምስ ጆኒ ነዊሕ ዕሊልና። ከምኡ እውን ሄለን ተስፋይ ከዓ ከመስግና ይደሊ። ብመንገዲ ሄለን ስለ ዝረኸበኒ ጆኒ፣ ሄለን ከዓ ደው ኢላ ከዓ ከምኡ ዓይነት መንገድታት ትህበኒ ማለት እዩ። እስኽስ ከምዚ ከምዚ ዘይትገብሪ፣ ከምዚኣ ክትከውን ትኽእል እያ ገለ መሌላ ፅቡቕ መበገሲ ከዓ ትበኒ ሄለን ከዓ ማለት እዩ። እሞ ከምዚ እንድዩ ኣነ ደስ ምበለኒ ግን ምስራሕ ምሽ ክስታይ ይኾነካ ከምዚ ሕራይ ኢልካ ትገብሮስ ኣይመስለካን። ኣድቦኹ እውን ኣይፀንሐን ኣብኡ። እወ። ግን ከምዚ እንድዩ ከምዚ ሓሲበ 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 ሽዑ ክትከውን ከም ትኽእል ፈሊጠ ማለት እዩ። ኮይና ከዓ ዘይተሓስበ። እወ ሕጂ እንታይ ኮይኑ ሊድዮ ማዓረይ ፖቴንሻል ስለ ዝፀንሓኒ ከዓ ግዲ ኮይኑ ናይቲ ከምኡ ምግባር ኣይተፀገምኩን። ፓሽን ፀኒሑ ፍቕሪ ናይ ድሌት ነይርክ ንኸምኡ ዓይነት ኣይተፀገምኩን በቃ ከምኡ መሰለኒ ሲ እወ ኢለዮ። ኣብኣ ከለኹ ንናስር ፀዊዐ ፖስተር ሰሪሕና ዳማ ከምኡ በዚ ኣጋጣሚ ከመስግኖም ይደሊ። ከምዚ ዓይነት ሓሳብ ኣላ ከምዚ ከምዚ ምስ በልኩም ኣይወዓሉን ኣይሓደሩን ማራ ፈትዮም ዋላ ንሶም። እሞ ብከምዚ መንገዲ ብከምዚ መንገዲ ከምዚ ዘይንገብር ኦኬ ተባሂሉ ዳርጋ ውሽጢ ክልተ መዓልትስ ተሓሲባ ተሳኢላ ፖስት ኮይኑ ደይርስዓኒ። ኣብ እንዳ ወዲ ፈራዳይ ንሰርሕ ነርና መደብ ነራ ሓንቲ ሲ ኣነስ ኣብኡ ነይረ ካልድ ወዲ ናስር ወዲ እያ ኢሉ ምስ ፀሓፈለይ ፖስት ግበራ ኢሉ ፖስት ክገብራን ቴሌፎን ክድወለንን ሓንቲ ሸዓ ሸዓ ገና ብቴክስት ገይረ ፖስት በላ ኢሉ ስራሕ ስለ ዝነበርና ሲ ወዲ እያ ምስ በለንስ ኦኬ ደሓን ፖስት ግበራ ኣነ ክቕበለካ እየ ኮላቦሬት ስለ ደለ ኢሉ ክቕበለካ እየ ኢሉ። ኦኬ ኢልና እንዳስራሕና እንዳስራሕና ከለናስ ቴሌፎን ተደዊሉና ናይ ደገ ክቕበሎ ይከኣልኩ ናብ ስራሕ ኢና ነርና። ሽዑ ሰሪሕና ሰሪሕና ምስ ወዳእኩ ተደጊማ ተደዊላ ተቐበልኩስ ከምዚ ከምዚ ፖስት ጌርክ ኣለኺ እሞ ከምዚ ከምዚ ደልየ ገለ ሸዓ እየ ዝብለኪ ዘለኹ። ኦኬ። It works። እሰርሕ ምዃኑ እሰርሕ ምዃኑ ኣብ ግብሪ ኣሚነ። ሕጂ በዚ ኣጋጣሚ እዚ ንኩሎም ማለት እዩ ሕጂ ብዝያዳ ምስኦም ተቐራሪበ ስታይ ስለ ዝገበርኩ እምበር ብዙሓት ኣብ ሓሳብ ዝሓገዙኒ እውን ኣብ ኣስመራ ዘለዉ ወላ ኣብ ደገ ዘለዉ እውን ከምኡ ክገብር ገይረ ኢለ ምስ ነገርኩ ብዙሓት ሰባት ዝሓገዙኒ ከይመስገንክዎም ክሓልፍ ኣይደልን እየ። ናይ ብሓቂ ገለ ዓይነት። I'm so happy of you። ትበሃል ኣጋጣሚ ዳ ትበሃል። ኣጋጣሚታት እንድዩ ነቶም ዘጋጥሙኻ ነገራት ከዓኒ ናብ ረብሓኻ ምውዓል ማለት እዩ። እዚ ከዓ ዓቢ ነገር እዩ። ሕጂ እሱ እዩ ኸዓ እቲ ዝዓበየ ነገር ኣነ ከዓ ድፈተኽዎ ናትክ ማለት እዩ። መጀመርያ ይርእየን ነይረ ኣብ ዝተወሰነ እዋናት ሲ ከምዚ ጀሚረን ምሻሎ ዕምሪ ዘለዎ ኮይኑስ ኣይረኣየካን እዩ። ቀዳማይ መዓልቲ ተብፅሕ ንኻልኣይ መዓልቲ ገለ ከምቲ መደባትና ትሪኦ ገለ ሰኣን ገለ ነገራት ምስ ጎደለካ ትገድፎ ናብቲ ካልእ ትኸይድ ናብቲ ትኸይድ ከምኡታት ስለ ዘለናስ ትሩሊ ክነግረኪ ማለት እዩ ከምዚ ቀፃልነት ዘለዎ ኮይኑስ ኣይተሰማዕንን። መጀመርያ ምስ ረኣኽዎ ከም ተራ መደብ ሓደ መደብ ኣቕሪብካ ክልተ መዓልቲ ድሕሪኡ ግን ትጠፍእ ገለ ኮይኑ ተሰሚዕኒ። ግዜ ምስ ወሰደት ግን ወላ ንዓይ እውን ከምዚ ኪሪያሲቲ ይሕድርለይ ምሽ ኣሎ ዋ እዛ ጉዳይ ሲ ማራ ዓባይ ነገር እንዳኾነት ትኸይድ ኣላ ገለ ኢለ ልዕሊ ኩሉ ኣብ ንጥፈታት ክውን ይሪኦ ኩሉ ግዜ ኣብ ጉያ ኢኺ ተሕልፍዮ ዕለታዊ ህይወትኪ። ብጣዕሚ እየ ሕጉስቲ። Thank you ሊድያ። ከምዚ ዓይነት ደቂ ኣንስትዮ ኣብ ጥበብና ክበዝሓ ከለኻ ደስ እዩ ዝብለካ። Thank you, thank you, thank you። I wish ኣብ ኩለን ነናተን ከምኡ ዓይነት ፅባቐታት ተተራእዩ ሲ ዓብ ነገር እዩ ተደማሚሩ ከዓ ማለት እዩ። እንኳዕ ኣብዚ ብቃዕክ እሞ። Thank you። ኣብ ከመይ ኩነታት ኣላ ሕጂ እዛ ናይ ፒታ ደሊቨሪ ፕሮግራምኪ? ኣብ ፅቡቅ። ሕጂ ዋን ግዜ ቀቲልክለይ ኣለኹ ንኸይድ። ገዲፍክኒ ከይትኸዲ በጃኺ። ሊድያ ማዕረይ ርኢኻያ እንዲኹሞ ኣብ ኣውደ ዓመት ከማንሲ እወ ዝሓለፈ እዋን ዝተፈላለየ መንገዲ እስከዛ ክመፅእ። ገሪምኒ እንድዩ ገሪምኒ እንድዩ ምስ ረኣኽዋ ከዓ ዝያዳ ክሳይ ኮይነ ኪሪያሲቲ ሒዝኒ ልዕሊ ኩሉ ካብታ ታክሲ ክትወርዲ ምስ ረኣኹኺ እቲ ኣብኡ ዝነበረ ንብረት እዩ መሊሱ ገሪምኒ። ንዓይ ኣብፂሑስ ናብኡ ክኸይድ ኣለኒ እዚ ኩሉ ንብረት ከዓ ኣለኒ ዝበፅሕ ኣውደ ዓመት ምድሪ ደኣ ብከምዚ ክትውድዮ እቲ ግዜ ግን እቲ ናይ ስራሕ ፓሽን ምሻ ኣሎ፣ ኩሉ ነገር ስራሕ ፈጢርካስ ንስራሕካ ክንዱ ጉያ ከተርኢ ከለኻ ኣብኡ ዘሎ ፅባቐ እዩ ተራእዩኒ ንዓይ። ማራይና ምስ ማዘር እውን ሓሚና ክብ ድሕሪኡ ሰቆልዓ ክንደይ ትበልሕ ክንደይ ትነፍዕ ኢልና ኣድኒቕናኪ ኢና። ትሕሽ ትሕሽ። ሕጂ ፒታ ደሊቨሪ ከምቲ ዝበልክዮ ኣብ ንጡፍ ስራሕ ዘላ። ሕጂ ሽዑ ወደ ዓመት ስለ ዝነበረ ከም ዝረኣኽዮ ብብዝሒ ፓኬጃት በዚሑ ነይሩ። ልክዕ። ብጣዕሚ ብጣዕሚ። ወላ ኣብ ድሕሪኡ እውን ሕጂ ፅቡቕ ነገር እዛ ስራሕ ከመይ መሲልኪ ኣብ ክስታይ ኣይትውከልን እያ። ከምዚ ፆም ኮይኑ ስዕረት ኮይኑ ገለ ኢልካ ወይ ከዓ ኣውደ ዓመት ጥራይ ገለ ኣይኮነትን። ጠጠው ኣይትብልን እያ። ምክንያቱ ናይ በርዝደይ ኣሎ፣ ማዘርስ ደይ ኣሎ፣ ፋዘርስ ደይ ኣሎ፣ ሓራስ። ዋው። ናይ ምስ ሓረሳ ምሻ ብዙሕ ኣጋጣሚታት ወይ ከዓ ጌሾም ምስ መፁ። ዳርጋ መዓልታዊ ስራሕ እዩ። እወ፣ መዓልታዊ ስራሕ እቲ ህይወትናስ ምስኡ ትኸይድ እያ። ንኣብነት ይገይሹ ምሽ ብደገ ኮይኖም ምስ ሎሚ ክመፅእ እዩ ናባይ እሞ ወይ ናባይ ክትመፅእ እያ እሞ ናይ ሰናይ ጉዕዞ ሳዋ ክኸዱ ከለዉ። ተረዲእኪ? ዓዲ ተቆፃፂርክያ። እቲ ስራሕ ሲ ቀፃልነት ኣለዎ ንምባል እየ። ማራ ገለ ዓይነት። እወ፣ ኣብ ዝኾነ ይኹን መንገድስ ኣይትድረኽን ኢኻ። ኢቭን ዋላ ሰንበት ጥራይ ሕጂ ሓደ ግዜ ሓንቲ እንታይ ኢላትኒ፣ ፅባሕ ሰንበት ሲ ንገዛናስ ፒሳ ተብፅሕለይ ምሳሕ ገለ ኢላትኒ። ገሪምኒ ሽዑ። ሕጂ ቁርሲ ቡን ጌርኪ ንምሳሕ። ጌርኪ በቃ ከምዚ ጌርኪ ሲ ሰንበት እንድዩ ደስ ክብሎም ኣነ ምስኦም ከም ዝወዓልኩ ኮይኑ ክስምዓንስ ከም ዝባ ግበርለይ ገለ ኢላትኒ። ማራ ጥዑማት ገዛ ከማን እቶም ገዛ ሽዑ። ዋው። ሽዑስ ወላ ኣነ ከማንስ ከምኡ ክግበር ይከኣል ምዃኑስ ኣይፈልጥን ነይረ። ምክንያቱ እቲ ኣጋጣሚታት ከም ዝብለኪ ዘለኹ ትሓፅሮ ኢኻ ዋላ ንስኻ። ድሓር እቲ ካስተመርካ ግን ከምዚ ሎሞ ወይ እንታይ ትተሓባበርኒ። መሊሱ መገዲ ፈጥረልካ። መንገዲ ፈጥረልካ እቲ ሰብ። ኣነ ኣብዚ ኮይነ ስለ ሓንቲ ነገር ክገብር ኣይክእልን እየ። ብቐዳማይ ለንቀነ ኣውደ ዓመት ኣብ ዝነበረሉ ከዓ ከምኡ ፋዘረይ ከምዚ ኮይኑ ተፀሊእዎ ኣሎ፣ ኦሮት ኣሎ፣ ባብ ሽመይ ብፅሕለይ ኢላትኒ። ሕጂስ ምሻ ኣሎ ከምዚ ደስ ዝብለካ እዩ ሓቂ ዘረባ። ምኽንያት ኣይሰኣን እዩ። ዕለታዊ ህይወትና ኩሉ እቲ መስርሕ ስለ ዘሎ ሲ ዳርጋ ዕለታዊ ኣብ ስራሕ ንጡፍ ስራሕ ኢኺ ዘለኺ ማለት እዩ። በዚ ኣጋጣሚ ብጣዕሚ ኣዝዩ ደስ ዘብል ነገር እዩ። ልዕሊ ኩሉ ልሙድ ኣይኮነን፣ ዳርጋ የለን እውን። ሜቢ ሓንቲ ጓል ሰሚዐ ኣለኹ ከምኡ ከዓ ትሰርሕ ካልኣይቲ እምበር ዳርጋ ኣብ ኤርትራ እውን ነዚ ስራሕ እዚ ዝጀመሮ ሰብሲ የለን። ዳርጋ የለን። ኣዝዩ ፅቡቕ ዕላል እዩ ሲልቪ ሓፍተይ። እስከ ናብቲ ናይ ኣሰራርሓኺ ኣገባብ ከመይ ይመስል ናብኡ ኣቲና ክንዛረብ። እዚ ሰርቪስ እዚ ኣብ ደገ ዝነብሩ ሰባት ጥራይ ድዮም ኣገልግሎት ንክህቡ ዝኽእሉ ወላ ብኸመይ ብኸመይ ኢኺ ነዚ ስራሕ ክተካይድዮ? እወ፣ ኣብ ቦታ እኳ ኣይውክልን እዩ። ኣብ ኣስመራ ሃሉ ኣብ ዝተፈላለየ ቦታ። ወላ ሽዱሽተ ዞባታት ክትከዲ ትኽእሊ ኢኺ። እወ፣ እንታይ ኣለኒ ኣነ? እንታይ ኣለኒ ኣነ? ጥራይ ስራሕ ረኸብ ዶ? እወ፣ ሕጂ ነቲ ምእዛዝ ዲኺ ወላ ነቲ ምብጻሕ? እወ፣ ኩሉ እቶም ናትኪ ዝእዝዙ ሰባት መብዛሕትኡ ግዜ ኣብ ኢንተርነት እውን ስለ ዝሪኦ፣ ኣብ ኢንስታግራም፣ ፌስቡክ ገለገለ ስለ ዝሪኦ፣ ንናብ ደገ ዘለዉ ዘተኮረ ኮይኑ ይስማዓኒ። ኣብ ውሽጢ ሃገር ንዘለዉ ከ ነዚ ኣገልግሎት ክረኽብዎ ይኽእሉ ዶ? ይኽእሉ። ሓንቲ በታ ዝህቦም ቴሌፎን ጥራይ ይደውሉለይ። ኣለኪ ድዩ ኣብዚ ከተማ ከ? እወ፣ ሕጂ እንታይ ድዩ? ዝርግሕሉ ኣገባብ? ኣብ ኣስመራ እኮ፣ ወላ ኣብ ኣስመራ ዘሎ ሰብ ሎሚ ኢንተርነት ስለ ዝሪኦ ኣይፅገምን። ወላ ካብ ኢንተርነት ወሲዱ እውን ኣብ ኣስመራ ኮይኖም እውን ዝእዝዙ ኣሎ፣ ብፍላይ ኣውደ ዓመታት ማለት እዩ። ካብን ናብን ሕጂ ኣውደ ዓመት ሲ ኣብ ገዛኺ ኮንክስ ንማዘር ድዩ ንመሓዛኺ ድዩ ገለስ ክትሰድላ እንድሕር ደሊኽስ ፀገም የብሉን። ካብ ዝኾነ ይኹን ቦታ ክቕበል ይኽእል እየ ማለት እዩ። ብዝያዳ ግን ሕጂ ቀንዲ ዝሽግር እዚ ደገ ዘሎ ሰብ እዩ። ኣብ ደገ ዘሎ ሰብ ግን ወይ ናብ ላይን ደው ኢሉ ካብኡ ዝተረፈ ግን ብቴሌፎንኪ? እወ፣ ናብ ቴሌፎነይ ማለት እዩ። ካብኡ ዝተረፈ ግን ዋትስኣፕ ይጥቀም እየ፣ ኢንስታግራም፣ ፌስቡክ፣ ኩሉ እዚ ናይ ሶሻል ሚድያ ነገራት ስለ ዘለኒ ኣብኡ ኮንታክት ይገብሩኒ ማለት እዩ። ሕጂ ብዝያዳ ዋትስኣፕ ንመዓልትስ ግድን 3 ሰዓት ገለ ስለ ዝጥቀም ኣብ መዓልቲ ኢንተርነት ይሪኦ እየ ማለት እዩ። ዝኾነ ኦርደር ዋላ ፅሒፎም ድሕር ገዲፎም ለይሲ ተመሊሰ ርእየ መልሲ ስለ ዝህቦም ብኢንተርነት ክብሉ ይኽእሉ እዮም፣ ብላይን እውን ይድውሉ እዮም። ሕጂ ከሸግሮም ኣይደልን። ወላ ኣነ እንድሕር ደኣ ብናብ መስመር ደው ኢሎም ለይ ደሓን ዋትስኣፕ ስለ ዝጥቀም ብዋትስኣፕ ንረዳዳእ እብሎም። ምክንያቱ ወላ እውን እቲ መስመር ገለ ክስታይ ክኸውን ይኽእል፣ መስመር ክኣብዮም ይኽእል ወይ እውን ንኸይከስሩ ማለት እዩ። ማለት ነውሓካ ብላይን ክድውል ካብ ከምኡ ኢንተርነት ስለ ዝጥቀም ኣነ ብኢንተርነት ከዓ ክረኽቡን እዮም ማለት እዩ። ፀገም የብሉ። ፅቡቅ። እቲ ነዚ ናይ ደሊቨሪ ስራሕ ዝደሊ ዘሎ ሰብ ከ ብዓብዩ ከዓ ንዓኺ ርትዓዊ ድዩ እቲ ስራሕ? ኣኽሳቢ ድዩ? ከም ሳብ ክንድዚ ትጎይዮ ዘለኺ ብኡ መጠን ክትሪኦ ከለኻ ሲ ድኻም ጥራይ ድዩ ደትርፍ ወላስ ተስፋ ኣለዎ እዩ? ከመይ ኢኺ ትገልፅዮ? ሕጂ እንታይ ይመስልኪ ሊድየ፣ ኣብ መጀመርታ ኩሉ ግዜ ክትከስብ ወይ ከዓ ፅቡቅ ክኾነልካ ኣይክእልን እዩ። ኣነ ይጅምር እየ ዘለኹ ክብለኪ፣ ኣምላኽ ይመስገን ጾመይ ኣይሓደርኩን። Of course. ግን እንታይ ድዩ፣ ኢንተርነት ርዳእኪ እዩ፣ ገለ መለ ኣብኡ መዓት ዝጠፍእ ኣብኡ ገንዘብ፣ እወ። ኣብኡ መዓት ወፃኢታት ኣሎ። ነዚ ከመይ ገይረ ኣነ ናይ ኢንተርነተይ፣ ናይቲ ወፃኢታት፣ ናይ በዓል ናይ ትራንስፖርት፣ ናይ ነብሰይ ገለ ኢንክሉድ ዝገብሮ ምስቲ ሰብ እዩ ዝውከል። ምክንያቱ ሊዱ ትእዝዝዮ፣ እቲ ሓደ ዝእዝዞ፣ እቲ ሓደ ዝእዝዞ በበይኑ እዩ። እወ። ንኣብነት ከከም ዓቕሞም ማለት እዩ። ኣነስ ክንዲዚ ዓቕሚ ይብልኻ ሕጂ ገሊኦም፣ ኖ ኖ ኖ፣ ደሓን ኣነ ክንዲዚ ናይ ክንዲዚ ስታይ ክትኮነለይ ትኽእል ይብሉኺ። ተረዲእክኒ? እወ። እሞ እዚኣን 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 ክትኣኽለልኩም ትኽእል እያ ኢልካ ከዓ ጽቡቕ። ክትህብዮም መጠን ማለት እዩ። መጠን ገንዘቦም በቃ፣ ሲ እወ፣ ይነግሩኺ። ይነግሮም ኣነ። ሕጂ ክስታይ ይመስሎም ሽ ክንዲዚ ከምዚ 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 ብሉኺ ሃ ይኸይድ። ተረዲእክኒ? ኦኬ። ክንዲዚኣ ብሎም ከቢሩ ምሰሉ ሽዑ ክንዲዚኣን እዚኣን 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 ተጉዲልካ ኣላ ወይ ከዓ እዚኣ ከምዳ ከምዚኣ ተገይረልካ እዚኣ፣ ተረዲእክኒ? እወ። ደረጃታት ሲ ኣለዉ። ኣብኡ ከዓ ተኣልዮም ባዕልኺ። እወ፣ እወ። ባዕለይ ከዓ እሞ ከምዚኣ ዘይንገብር ወይ ከዓ ንኽንመቓርሕ ዓቕመይ ክንገዝእ። እንድሕር ኢሎም፣ ንኣብነት ኖ 100 ቅርሺ ዓቕመይ ተይልካ ሲ ናይ 100 እንታይ እንታይ ኣሎ ኣነ ከዓ ነግሮም ማለት እዩ። ከምዚኣ ከምዚኣ እንተኣኽለልካ እያ ብሎ ወይ እዚኣ ኣውፂኻ እዚኣ ተእቲኻ ከዓ ከምዚኣ ክትኮነልካ ትኽእል እያ፣ እታ ኣኽቢራታ ደላ እዚኣ እያ እንዳበልካ ዲስካስ እንዳገበርካ ትኸይድ ማለት እዩ። መራ ገለ ዓይነት ኣዝዩ ፅቡቕ ነገር። ኣነ ግን እንታይ ከሰክፈኒ ፀኒሑ ምዚ ክሪኦ ዝፀናሕኩ ሲ ኣብ ዝተወሰነ እዋን ሲልቫና ኣብ ስነ ጥበብ ከይንስእና እዩ ስክፍታይ። ከመይ እዩ እዚ ኩነታት? እወ፣ ብዙሕ ኣሰካፊ ሰብ ገብሮ ዶ? እወ፣ ብጣዕሚ። እወ። ብፍላይ ሕጂ እዚ 6 ወርሒ ኮይኑ ኣሎ ዝኾነ ሓድሽ ስራሕ ኣይሰራሕኩን። እንታይ ትዛረቢ ኣለኺ? እወ፣ ኣብኡ ጥራይ ድህቦኺ? ዝተባሃልክለይ ኣይኮንኩን፣ ኣብኡ ስለ ዝኾነ ድህቦይ ኣይኮንኩን፣ ካልእ ጉዳይ ስለ ዘለኒ እየ። ግን እወ። እዘን 6 ወርሒ ስለ ዘይሰራሕኩላ እቲ ካስተመር እንተኾንክ ካብ ጠፊእክ ኣለኺ። ኦል ዘ ወይ ከዓ ሓተክዋ። ኣብኡ ከሎ ብዙሕ ሰብ እንታይ ከም ዝኾንክ ኣለኺ ስኢናኪ ገለ መለ እወ። እውን እብለኒ እዩ። ሓቆም እዮም። እወ። ኣይጥፋንን እዩ። እወ። ክህሉ ከዓ ኣለኒ። ሓደ እቲ ሕማም ንባዕሉ ኣይጥፋእካን እዩ። ኣይጥፋእካን እዩ ፎር ናይ ብሓቂ። ካልኣይ ከዓ እሱ እዩ እውን ናብቲ መገዲ ምፅእካ ዘሎ እሱ ከዓ መሰረቱ። ናብቲ መንገዲ ምፅእኒ ብዓብዩ እወ። ከዓ እቲ ሕማም እውን ኣይግድፈካን እዩ። ወላ ክስታይ ትኸውን እንዲኻ ሓደ ሓደ ግዜ ከምዚ ትደክም ምሽ? እወ። ሽዑ ስዋይ ደሓን ክዕርፍ ትብል ኢኻ። ሕጂ ኣነ ክዕርፍ ኢለ ዘይኮንኩ ብኻልእ ጉዳይ ምምራፅ ገለ ገለ ምሽ ኣለኪ? ፅቡቕ፣ እወ። ወላ እውን ኣብቲ ትሰርሖ ፊልምታት ሰሌክቲቭ ምዃን ከዓ እቲ ዝዓበየ ነገር እዩ። ኢለሲ ዳዕብኻ ክትከይድ እወ። ከለኻ ዝያዳ መራፂ እንዳኾንካ ክትከይድ እውን ፅቡቕ እዩ። እወ። እወ። እሱታት እዩ እምበር ኣይጠፍእን እየ ጆኺ። ሕጂ ከማን ሓንቲ ተኸታታሊት ሲትኮም ብሩና ኣማኑኤል ዝተደርሰት ከምኡ እውን ትእለ ዘላ ሓዳሽ ተኸታታሊት ሒዘ እውን መፅእ ኣብ ከም ካስት ማለት እዩ። ዳግም ክትመፅና ኢኽ ማለት እዩ። ድሕሪ እወ፣ ክንፈትሖም ዶ? ናይ ምስ ግድን። ሉኒ? ምስ ሉኒ ድሕሪ ክንፈትሖም ዶ? ክፈትሖም ዶ እውን ኣብ ክስታይ እያ ዘላ። ኣጋጣሚ ገለገለ ነገራት ስለ ዘጋጠመና ኢና ጠጠው ኢልና እወ። እምበር ተጀሚራ እያ። ሲዝን 2 ክትቅፅሉ ኢኹም? ሲዝን 2 እወ። ዓቢ ዜና። ክገርመኪ ኣብ ዝቐረባ ግዜ ሰብ ከማን ሲልቪ እያ ነዚ ሰርቪስ ትህብ ዘላ ገለ ኢልናስ ኣብ ገዛ ርእይዋ ነይሮም ነታ ደምፅኽያ ዝሓለፈ እዋን ኣብ ኣውደ ዓመት። እወ። ምስ ረኣይዋስ እንተኾይኖም እንተኾኑ ንፈትሖም ሲዝን 2 ዘይቀፅልዋ ዘይቀፅልዋ። ገለ ገለ ኢሎም ብዙሕ ሰብ ኣብኡ ኣዕሊሎምና ሽዑ እወ፣ ገዛ። እወ። መደብናስ ከምኡ እዩ ነይሩ። ኣብ እወ። ህድሞና ከምኡ ኢልና ተዛሪብና ነይርና። ኦልሬዲ ሽዑ ሰት ኮይኑ ተጀሚሩ እዩ ዳርጋ ነይሩ። የጋጥምሽ ገለ ነገራት እወ። ኣብ ታሽሙ ዕንቅፋት ብኸምኡ ግድን ኣሎ። ኣቢልናያ እምበር ኣብ ስራሕ ስላሳ እውን ንባዕላ ማለት እወ። እዩ። ብዓብዩ እዚኣ ከዓ ሓንቲ ተኸታተልዋ ፅብቕቲ ስራሕ እያ ብጣዕሚ። እወ። ካብተን ሉና ካብተን ዘድንቐን ደራስቲ ናይ ብሓቂ። ዳይሬክተርን ስለ ዝኾነት ስክፍታ የብለይን ብኣ ወላ ህዝቢ እውን ርእይዎ እዩ ዘቐደመ ስራሓታ ማለት እዩ። እወ። ከም ጓል ኣንስተይቲ ቀሊል ኣበርክቶ እውን ኣይገበረትን። እወ፣ እወ። እወ። ሕጂ ከመን እያ እዚኣ እውን ኣዝያ ፅብቕቲ ጥዕምቲ ሲቲኮም እያ እውን እዚኣ። እወ። ማራ ፅብቕቲ ስራሓ ተኸታተልዋ ማለት እዩ። ኣብ ቀረባ ግዜ ቀረባ ግዜ። ብሲቲኮም ክትመፃኩም እያ ሲሉ ተዳለዉ። ኤን ፓርት 2 ከዓ ሲዝን 2 ናይ ክንፈትሖም። ክንፈትሖም ዶ ከዓ ክትስዕብ እያ። ጎኒ ጎኑ ካብ ተላዕለት ብዙሕ ኣይብለክን እየ ብዛዕባ ክንፈትሖም ዶ፣ ምክንያቱ ብዙሕ ኢኹም ተዛሪብኩም። ብዙሕ። እወ። ሓንቲ ክብላ ዝደለኹ ድሓታ ደይረኸበት ኮይና ዝተሰማዓትኒ ግን ነይራ እንድያ። በጨቕ ኢላ ኣብ ዝቐረባ ግዜ ከዓ ገለ ከምኣ ትመሳሰል እውን ሰሚዐ ነይረ። ጉዳይክን ጉዳይ ማይክ ሜርስን ኣብታ ፊልም ዝነበረኩም ገፀ ባህሪ ኣዝዩ ከምዚ ኢንቲማሲ ወይ ከዓ ኣዝዩ ምውሃድ ከም ዝነበረኩም እዩ ዝረአ። መብዛሕትኡ ግዜ እንታይ የጋጥም መሲልካ ኣብ ፊልም ከም ዝርድኣኒ ከዓ ንዓይ ብዝሒ ምልምማድ፣ ብዝሒ ብሓደ ስራሕ ምስራሕ ከምዚ ናይ ዝያዳ ክትተኣሳሰር፣ ዝያዳ ኣዋልድ መሓዙት ንክኾና፣ ዝያዳ ኣወዳት ዕሩኽ ክኾኑ፣ ዝያዳ ኣብ ጓል ንወዲ እውን ፍቕሪ ክምስረት ዘሎ ፕሮባብሊቲ ብዙሕ እዩ። እወ። ምክንያቱ ነዊሕ እዋን ባሕሪ ትሰርሕ ተለኻስ እቲ ኔቸር ዝግድደካ ነገራት እውን ኣሎ ክትመርፆ ነቲ ሰብ ኣብ ከባቢኻ ዘሎ። እንታይ ድየ ዝሓስብ ዘለኹ? እንታይ ትሓስብ ኣለኺ እስከ ንገርኒ። ክትሓስቢ ኢለ እንድየ። እወ፣ በጨቕ ደብላ ገለ ኢልኩም እሞ ሓታት ዳ እዚኣ መሊኡ እምበር። ሓቲቶም እዮም እዛ ጉዳይ? እዎ፣ ማለት ሲ እንድዒ ሞ ተነፅርያ ማለት እዩ። ኣይነፀረትን ማለት እዩ። ደላ ሕቶ ተበዚሓስ ኣይነፀረትን ማለት እዩ። ሕጂ ተነፅርያ በዚ ኣጋጣሚ። ጉዳይ ማይክ ሜርስን ሲልቫናን ሲ፣ ሲልቫና ተስፋይን ሲ ከመይ እያ ድሕሪ እዛ ፊልም ዝመፀ ተኣሽሙ ነይሩ? ብፍላይ ከዓ ድሕሪ እታ መመረቕታኹም ዝሃባ ርእይቶ፣ ምናልባት ሰብ ብጌጋ ተረዲእዋ ክኸውን ይኽእል፣ ነታ ኣብኡ ዘቕረባ ሪሃም ሳልሕ ዝሓተተቶ ሕቶ ዝመለሳ መልስስ ብኻልእ እዩ ሰብ መስለኒ ተረዲእዋ። ድሕሪኡ ንናይ ክልቴኹም ኬሚስትሪ ዘተኮረ ጉዳያት ብብዝሒ መፅዩ። ኣብ ሪሌሽንሽፕ እንታይ ኣለኩም ድዩ? ዲኹም? ብሓፈሽኡ እታ ስራሕ ፍቕሪ፣ ሓቂ ዘረባ ከምዚ ምሽ ኩሎም ቅድሚያ ግን ኩነታትኩም ናበይ ገፅ እዩ ዘሎ? ኣብ ምንታይ ኩነታት ኢኹም ዘለኹም? ዋ፣ ካብ ዘይንራኸብ ክንደይ ኮይኑ ሕጂ? ራይ ስራሕ እዩ። ኣብ መንጎይን ኣብ መንጎ ማይክን ዝኾነ ርክብ የለን። ግን ሓቂኺ ወላ ንዓይ ብዙሕ ሰብ እዩ ዝሓተኒ። ወላ ብውሽጢ ምሽ ሕጂ ንኣብነት ከምዚ ዝኾነ ስእሊ ፖስት ትገብር ኣብቲ ክስታይ ዝነበረ ሞት ገለ መለ ገለ። በቃ ገሊኡ ናይ ብሓቂ መስሎ። ሓደ ግዜ ከዓኒ መሳርሕትና ሓደ ቴክስት ገይሩለይ። ንዓይ ሞ መሳርሕቲ ጥራይ ኣይኮነን፣ መሓዛይ፣ ሓወይ ገለ፣ ወዲ ጉጅለይ ገለ እዩ። ቴክስት ገይሩ እንቋዕ ሓጎሰኪ ገለ ኢሉ ጽሒፍለይ። ሽዑ ደዊለሉ። ደሓን ዶ ዓዲ? እንቋዕ ሓጎሰኪ፣ ቴንክ ዩ እሞ ሓጎስ ኣበይ ይርከብ? ናይ ብሓቂ። ግን ኢሉስ ምስ ማይክ ሜርሲ ተሓጽያ ሰሚዐ፣ እንታይ ኮንኩ ነገርክኒ? ሕጂ ሰንበት መዓልቲ እዩ ዝድውለሉ። መዓስ እዮም ተሓጽያ ሰሚዐ ካታ ተርኩስ ትማሊ ኢሉስ ዋይ። ኣይኮነን ገለ ኢለዮ። ሕጂ ክሳብ ክንዶ? እወ፣ I don't know እንታይ ኮይኑ እዩ ከምኡ ኮይኑ እቲ ከምኡ ብዙሕ ግዜ ኣብ ፓብሊክ ቦታ ብሓደ ትረኣዩ ነርኩም ፍቕሪ ኢና። ሓቁ ዳ? ስጋ ባባ። ሓቁ ዳ? ኣይ፣ ኣይ፣ ግን ብሓፈሻ ከም ዝበልክዮ ኣብቲ ኣዋርድ ታሽሙ ኢሉ መስለኒ ማይክ። እታ ዝሃባ ርእይቶስ እወ። እወ፣ ማስ ነታ ካራክተር ከም ሲሞና ዓይነት ካራክተር እንተ ትረክብ ገለ ምስ እወ ምተመርዓኹዋ ገለ ገለ ኢሉ። ሕጂ ምተመርዓኹዋ ሕጂ ነታ ካራክተር እዩ እምበር ንሲልቫና ኣይኮነን። ብሓፈሽኡ እቲ ስራሕ ከምዚ ክብለኪ ዝጸናሕኩ ፍቕሪ እዩ ነይርዎ። በቃ ከምዚ ምሽ ኣለኪ ክንወዳደርሲ ኣነን ማይክን ኢና ክንወዳደር፣ ሸዊት ግርማይ ምስ ተኽለ መሓሪ ተረዲክን ካራክተር ሒዞሞ ዝነበሩ ማለት እዩ። ሸዊት ሰረቐ ከዓ ምስ ሞዴ ገለ ማለት እዩ። ሕጂ ከምኡ ስለ ዝነበረ ናትና ግን እንታይ ኮይኑ ማዕረ ክንድኡ ከምኡ ኮይኑ ኣነ እውን ኣይርድኣንን እዩ። ከም ሰብ ከዓ ምስ ማይክስ እንትርፎ ስራሕስ ወላ ኣብ ደገስ በይንና እኳ ተራኺብና ሻሂ ሰቲና ዘይንፈልጥ። ብድሕሪኡ ግን ጀሚርኩም ሻሂ ምስታይ? ወሪድና መዓስ እሞ ተወዲኣ እኮ እታ ስራሕ። እንታይ እሞ እዚ ናይ ሰብ ወረ እዩ ማለት እዩ። በቃ። ብዝሒ ኣብ ሶሻል ሜድያ፣ ኣብ ቲክቶክ፣ ኣብ ገለ ኣሳእል ፈሊኻ ከምኡታት ይግበር እዩ። እወ፣ መዓስ። እሱ ከዓ ዝያዳ ሓንሳ ሓንሳብ ነቲ ሓቂ ይሽፍኖ እንዲ ከምዚ ፌክ ኒውስ ትበሃል። እወ፣ ሕጂ እቲ ትሰኣሎ ስእሊ ኣብ ንኣብነት ኣነ ንስኻ ኣብዚኣ ኮይና ተሳኢልና ፖስት ክንብል ኢና። እወ። ተወዲኣ። እዚኣ ጣጣ ተምጽእ ሽዑ። እወ፣ እዩ እምበር ምስ ማይክ ኣዝየ ዝፈትዎ፣ ካብቶም ማራ ዝፈትዎ መሳርሕተይ፣ በሊሕ ሰብ ናይ መወዳእታ እዩ። ኣብ ክንፈትሖም ዶ ከዓ ብዙሕ እዋን ብሓንሳብ ከይድና ኢና። ኩሉ ነገራቱ ከምቲ ዝብሎ ሰብ ሓቂ እዩ፣ ናይ ብሓቂ እዩ። ኬሚስትሪናስ ቤላ እዩ። ከምዚ ኮፍ ኢልና ክንብል ከለና ሓንቲ መዓልቲ መፂና ትሬን ምስ ገበርናስ ንፅባሒቱስ ወረቐት ንድርቢ ኢና። ሕጂ እዚታት ከዓ ኣለዎ። ተረዲእክኒ? ፅቡቕ ምውሃድ ጌርኩም። ማራ ፅቡቕ ምውሃድ ጌርና ኢና። ቤላ። ክፅዋዓኒ ከዓ ሲልቫና ኢሉ ይፅዋዓኒ እዩ። ሲሞና እዩ ዝብለኒ። ስቲል? በቃ፣ እወ፣ ወላ ሕጂ ብኻልእ ጉዳይ እንድሕር ደኣ ተራኺብካ ኣብ መንገዲ ገለ፣ ብቐዳማይ ሲ ከምኡ ኣብ መንገዲ ተራኺብና፣ ኣነ ምስ ካልኦት፣ ምስ ክልተ መሓዝተይ ነይረ፣ እሱ በይኑ ሳይክል ገይሩ ሕልፍ ኢሉናስ፣ ሲሙ ገለ ኢሉ፣ ኣነ ከዓ ቢነይ ኢለ ሰላም ኢለ፣ ወላ ተምሳይ ዝነበራ ሰንቢደን። ኣርቲስት ይኮነ፣ ወላ ኣብ ደገ ኢኹም ከምኡ ትበሃሉ። በቃ፣ ቀፂላ። ፅቡቅ ግን፣ እቲ ፅልዋ እውን ቀሊል ስለ ዘይነበረ፣ እወ፣ ኣብ እቲ ህዝቢ እውን። ፅልውኡ ከዓ ክኸውን ይኽእል እዩ። እወ፣ ንዓኹም ተመሊሱ እውን ፀሊልኩም። ተመሊሱስ ንዓና ፀሊልና ማለት እዩ እምበር፣ ምስ ማይክ ሜርሲ ዝኾነ ዓይነት ርክብ የለን። ዋ፣ ተጋጥሞ ከዓ ፅቡቅ ድሓን። ዋ፣ ዓቢ ሰብ እዩ፣ ኣበይ እሞ? ፅቡቅ፣ ፅቡቅ፣ ቤላ። ብሓፈሻ እስከ ናብቲ ናይ ጥበብ ገጻት ከዓ ብገለ ትንክፍ ትንክፍ ከነብሎ። ብዓብዩ እሱ እውን ተኣሽሙና ስለ ዝኾነ፣ እቲ ቀንዲ ሜዳና እሱ ስለ ዝኾነ፣ ስነ ጥበብ ንሲልቫና እንታይ እዩ? ካብዚ ኩሉ መገዲ ዝመፀቶ፣ ካብታ መጀመርያ እዋን ፊልም ዝሰርሓትላ ድያ፣ ቪድዮ ክሊፕ ዝሰርሓትላ፣ ናብዛ ደረጃ እዚኣ በፂሓታ ዘላ ክትሪኦ ከላ፣ ሓደ መምዘኒ ትህቦ ኢኻ፣ ሜጀር ትገብሮ ኢኻ፣ ምሽ? መወዳእትኡ ስነ ጥበብ ንዓኺ እንታይ እዩ ኮይኑ ፀኒሑ? ትሕጎስሉ፣ ትጉህሉ፣ ትደኽምሉ፣ ፍረ ዘይትረኽበሉ ጉዕዞ፣ ገለ ዝተፈላለየ ነገር ክኸውን ይኽእል እዩ። እወ። ስነ ጥበብ ደኣ ሕጂ ብዙሕ ሰብ ነናቱ መግለፂ ክህቦ ክእል ይኸውን። ማለት ብናትኪ፣ እወ፣ ብናይ ሲልቫና። ኣነ እውን ኣፍ ኣውፅኤ ገሊፀ ሕጂ እዚኣ ካልእ ሜይቢ ክስታይ ከይትህብ። ብሓፈሽኡ ስነ ጥበብ ግን ቀዳማይ ሞያ እዩ። ንዓይ ማለት እዩ። ንዓይ ኣዝየ ዝፈትዎ ሞያ እዩ። በቃ ሕጂ ስነ ጥበባዊት ከዓ መዓርገይ እዩ ክብለክሲ ንዓይ ኮይኑ ዝስምዓኒ ማለት እዩ። ኣነ ዝገልፆ እዩ እዚ፣ ንካልእ ሰብ ዓይነት ርድኢት ኣለዎ፣ ንዑ እዩ ዝምልከት። ኣነ ከም ሲልቫና ግን ስነ ጥበብ ሞያ እዩ። ንዓይ ከዓ ስነ ጥበብ እንታይ እዩ ተልክኒ ከዓ መዓርገይ እዩ ክብለክሲ። ከምዚ ክንደይ ጨፈፍ ኢለ ብዙሕ ነገር ትሕልፍ ተማሂረ ከዓ ኣብ ስነ ጥበብ ከዓ እንታይ ሒዘ ወፅየ ብዘየገድስ ተማሂረ ከዓ ኣብዛ ደረጃ እዚ በፂሐ ኣለኹ። ምዕዋተይን ዘይምዕዋተይን ካልእ ኣርእስቲ እዩ። ንዓይ ግን ሞያ እዩ፣ ዝፈትዎ ሞያ እዩ። ፅቡቕ ቤላ መግለፂ እያ። መሰረቱ ኸ ናይ ንእስነት ሕልሚኺ ነይሩ ድዩ ስነ ጥበብ? ወላ ሲልቫና ብንእሽቶ እንታይ ክትኮን እያ ትደሊ ነይራ? ኢልና ዘይንፈልጥ ጉዳይ ከዓ ዝምሽ ትፅናሓልና። ትፅናሓልና ንገርና። ፅቡቅ ኣጋጣሚ እዩ። ሲልቫና እንታይ ክትከውን ትደሊ ነይራ ብንእሽታ? ስነ ጥበብ ናይ ብሓቂ ናይ ንእስነት ሕልማ ነይሩ እዩ። ስነ ጥበባዊት ክኸውን ሕጂ እንታይ መሲልኪ፣ ኣርቲስት ክኸውን እየ ዝደሊ ነይረ። እንታይ ብዘይገድስ ኣርቲስት ክኸውን ግን ደስ ዝብለኒ ነይሩ። ደራፊት ዲኺ፣ ተዋሳኢት ዲኺ፣ ሰኣሊት ዲኺ? እወ፣ ሰኣሊት ከዓ እወ። ስኢላ ከዓ ፍልጥቲ። ሕጂ ግን ስነ ጥበባዊት ክኸውን ወይ ኣርቲስት ክኸውን ደስ ዝብለኒ ነይሩ። ሕጂ ምሽ ብንእሽቶኻ ቲቪ ትርኢ ወይ ኣብ ገለ ዝወፅኻሉ ህቡባት ሰባት ትርኢ ገለ፣ ከምኡስ ደስ ዝብለኒ ነይሩ። ፌም ደስ እዩ ዝብለክ ማለት እዩ። በቃ ከምኡስ ደስ ዝብለኒ ነይሩ። ሕጂ ደኣ መፂኡ ባዕሉ። እወ፣ ብሓፈሻ ሕጂ ደስ ኣይብለንን ኮይኑ። ንእሽተይ ከለኹ ደስ ዝብለኒ ነይሩ። ሕጂ ግን ደስ ኣይብለንን። ከመይ? ንኣብነት ከምዚ ባይ ፕሮዳክት ናይቲ ትስራሕ ናይቲ ዝመጻኻዮ እንድዩ እቲ ክብሪ እቲ ሽም እኮ ብስራሕካ ብዝዓገበ ህዝቢ ዝህበካ ህያብ እዩ። እወ፣ ኖ ኖ፣ ብሓፈሹ ደሓን ክቕፅለልኪ። ንእሽተይ ከለኹስ እወ ከምኡ ይኸውን። ስነ ጥበብስ ናይ ንእሽተይ ሕልመይ እዩ ንምባል ኢለ እንዴ። ናይ ንእሽተይ ሕልመይ እወ ደሊ ነይረ ስነ ጥበባዊት ክኸውን ኮይነ ከዓ ኣምላኽ ይመስገን ማለት እዩ። ሕልምኺ ክረኺብኪ? ሕልመይ ረኺበ እወ። ኣብ መንጎ ናብ ክሳይ ዶ ከድህብ ከይበልክ ክሳብታ መወዳእታ ምስኣት ትጓዓዝ ኣለኽ ማለት ድዩ? እወ፣ ሕጂ ኣይርዳእንን ነይሩ እንታይ ዓይነት ነገር ክኸውን ከም ዝደሊ ዝበልኩ ነዚ። ብሓፈሹ ግን እንታይ ደስ ዝብለኒ ነይሩ፣ ከምዚ ኦፊስ ትሰርሕ ሰብ ንኣብነት ምሽ ከመይ እያ ባላኣ ክዳና ገለስ ምሽ ክትሪኣስ ደስ ትብለካ ዶ? ሆስቴስ ትኻ ክትሪኣስ ደስ ትብለካ ዶ? ናተን ከዓ ፍሉጣት ካቢቻ ገለ ኣለዋ። ገለ ከምኡ ምዃን ደስ ዝብለኒ። እንታይ ኮ እቲ ውሽጡ ኣይርዳእንን እዩ። ንእሽተይ ከለኹ ከይድብለኪ ግን ከምኡ ደስ ዝብለኒ ነይሩ። ብፍላይ ኣብ ገዛውትና ነይራ ሓንቲ ሆስቴስ፣ ንዓ ክርኢ ከለኹ ስቕ ኢላ ተቕንኣኒ። በቃ ኣከዳድናኣ ፅፍፍቲ፣ ኣካይዳኣ ገለ። ሕጂ እዚ ስነ ጥበባውያን ከዓ ከምኡ ኮይኖም ይስምዑኒ ብንኣሽተይ ከለኹ ማለት እዩ። ከምኡ ኩሉ ግዜ ባድላ ዓጢቖም ዝኸዱ ገለ ደስ ዝብሎም ሻለቃ ኣከዳድንኦም። ኣይወት ናይ ዓዲ ክሰርሑ ከለዉ ተትርእዮም። ሰዓት ሓደ ኣብ ስክሪን መፅኦም ከም ዝዝንጡ ዘይፈልጠኒ ዘይርዳእኒ ነይሩ። እዚኣ ከዓ ዝገደደት ሕራይ። ናሆም ጅወለሪ ኣምጻእን ለኣኽን። እዚ ካብ ነዊሕ እዋን ዓሚል ስድራ ቤትኩም ኮይኑ ዝጸንሐ ትካል ወርቅን ብሩርን ካብ ወለዶ ናብ ወለዶ እናተሰጋገረ ሎሚ እውን ኣብ ሃገረ ካናዳ፣ ሕቡራት መንግስታት ኣሜሪካን ኤውሮጳን ናሆም ጅወለሪ ኣምጻእን ለኣኽን ብዝብል ስም ኣብ ከተማታት ኤድመንተንን ካልጋርን ማዕጾ ኣርሒው ጆባእ ይብለኩም። ጽሬቱን ደረጅኡን ዝሓለወ፣ ብውሕሉል ኣገባብ ዝተዳለወ፣ ብዝተፈላለየ ዲዛይናት ዝወቀበ፣ በቲ ፍሉጥ መለለዩ 21 ካራተ ንዓይኒ ዝስሕብ ኮይኑ ተዳልዩ ኣሎ። ንዓበይቲ ንንኣሽቱ፣ ንደቂ ኣንስትዮ ንደቂ ተባዕትዮ፣ ኣብ ዝደለኹሞ ግዜን ቦታን ጠበሽ ከነብለልኩም ድልዋት ኢና። ዓማዊል ካብ ስክፍታ ዘናግፍ፣ መርሚሮምን ፈቲሾምን ዝወስድሉ ኣገባብ ከም ዘለና እውን ብሓጎስ ነበስር። ብዘይካዚ፣ ጽሩይ ወርቂ ከም ንዕድግ በዚ ኣጋጣሚ ከነበስረኩም ንፈቱ። ናሆም ጅወለሪ ኣምጻእን ለኣኽን። ንዝያዳ ሓበሬታ በዚ ኣብ ታሕቲ ተጻሒፉ ዘሎ ኣድራሻ ክትውከሱና ትኽእሉ ኢኹም። ወርቂ ካብ ስልማት ሓሊፉ ዕቑር ሃብቲ ምዃኑ ዘየማትእ ኣርእስቲ እዩ። ናሆም ጅወለሪ ኣምጻእን ለኣኽን። ስነ ጥበብ ግን ኣምላኽ ይመስገን ንዓይ ስድራይ ማራ እዮም ሓጊዞምኒ ክብለክሲ፣ ከምዚ ቅልጥፍ ኢሎምሲ ድሌተይ ዝተረዲኦምኒ እዮም። ማዘር ቁሩብ ትሕይለኒ ነይራ፣ ኖ ኖ ገለ ትብለኒ ነይራ እምበር ካብ ብንእሽተይ ጉጅለ ባህሊ ኢለ ክኸይድ ከለኹ ስለ ዘፍቀዱለይሲ ሓዲሩ እዩ ኣብ ውሽጠይ ማለት እዩ። ምስ ጉጅለ ባህሊ ኢኺ ነይርኪ? እወ። መጀመርያስ ብጉጅለ ባህሊ ኢኺ መፂኺ ማለት እዩ ናብ ስነ ጥበብ? ምስ መን ነርኪ? ሕጂ ካብ ክርዳእክ ማለት ንዓ ካብዘን ዓበይቲ ጉጅለታት ጉጅለ ባህሊ ማእገር ነይረ ማለት እዩ። ኦኬ። ምስ እዮብ በዚ ኣጋጣሚ ዋላ ንእዮብ እውን ከመስግኖ ይደሊ። ብንእሽተይ ከምስኦም ትሰርሒ ነርኪ? እዎ፣ ምስ እንታይ ዓይነት ንጥፈታት ትገብሩ ነርኩም ኣብኡ? ኣብኡ ብዙሕ መዝሙር፣ ድራማታት ነይሩ፣ ደርፍታት እውን ነይሮም። ኣብ ሕጂ ወዲ ጎንጨ እዩ ዝሕዞም ነይሩ ደርፊ፣ ካባና ፍሉያት እዮም። ድራማ ከዓ በይንና ኢና ኣብዚ ጁኒየር ክለብ ኢና ትሬን ንገብር ነይርና። እወ። ሕጂ ኣብዚታት ሲ ባይታ ስለ ዝረኸብኩ ቅልጥፍ ኢለ ኣይ ክብለክ ስነ ጥበብ ናይ ንእሽተይ ሕልመይ እዩ። ሳንድያ ነይራ እታ ሕቶና። ካብ ንእሽተይ ስለ ዝነበረ ሲ ኣይተፀገምኩን። ወላ ተምሃሮ ኮንካ ምሽ ናይ ቤት ትምህርቲ ጉጅለ ባህሊ ትኣቱ። እወ። ተምሃሪት ከለኹስ ኩዕሶ ኢሉ ይኣብየኒ ነይሩ መምህሪ። ኣነ ከዓ ምስቶም ናይ ባህሊ ደሊ ነይረ። እዋ። ተረዲእኪ? እዋ። ኖ ኖ፣ ኩዕሶ ከምዚ ምሽ ፈልዩ ኢኻ ናይ ስፖርት፣ ስፖርት ምሽ ከም ሳብጀክት ትፃወቲ ትመሃሮ ዲኺ ነርና። ነርኪ ኮንኪ? ኖ ኖ፣ ከም ሳብጀክት ምሽ ትመሃሮ ኢኻ ስፖርት። እወ፣ ትወስዶ ኢኻ ከም ኮርስ፣ እወ። ከምኡ ክንመሃር ከለና ሲ ናይታ ቤት ትምህርቲ ወኪልናስ ክንፃወት ደሊ ነይሩ። ኣነ ከዓኒ ምስቶም ጉጅለ ባህሊ ደስ ብለኒ ነይሩ። ሕጂ ዳርጋ ኤሌመንታሪ ከለኹስ ሓንቲ ዓመት ገለስ ምስ ቤት ትምህርቲ፣ ምስቶም ቤት ትምህርቲ ክስታይ ገይረ ማለት እዩ። ድሓር ቤት ትምህርቲ ሓርበኛታት ምስ ሰገርኩ ግን ኣይ ኣብቲ ጉጅለ ባህሊ ኣይተጠርነፍኩን። ፈልጦ እቶም ጉጅለ ግን እከታተሎም ነይረ። ምስኦም ግን ኣይተጠርነፍኩን። ምስኦም ዘይመጠርነፈይ ምክንያት ከዓኒ ትዝክርዮ ተኾንኪ ኣብ 2011 ሲ ኤርትራ ተወዳዲራ ነይራ ኣብ ጊነስ። ጊነስ? እው፣ ኣብ ጊነስ ናይ ታሽሙ ናይ ፔይንቲንግ። ኦኬ፣ እወ፣ እወ፣ እወ። ሕጂ ምስኦም ነይረ እየ። ተዛርብ ኣለኺ? እወ፣ ምሽ ስእሊ ከዓ ፈቲነ ነይረ ሓንሳብ ኢለኪ። ብትምህርቲ ስለ ዝኸድና፣ ካብ ቤት ትምህርቲ ተቢልና ብትምህርቲ ስለ ዝኸድና፣ ኣብኡ ስለ ዝነበርኩ ሕጂ ናይ ንግሆ ትመሃር ትምህርቲ ኣካዳሚ፣ ናይ ምሸት ኣብቲ ኤክስፖ ኢና ንስእል ነርና ሽዑ። ዋው። ኣብ ኤክስፖ ይስእል ስለ ዝነበርኩ ግዜ ይረኽብኩሉን ንዕኡ ክስታይ ነቲ ናይ ክትገብሪ። ባህሊ። እወ። ሕጂ ብኸምኡ ገዲፈ እየ ማለት እዩ። ኣብ ቤት ሓርበኛታት ከለኹስ ኣይ ኣብቲ ጉጅለ ባህሊ ኣይተጠርነፍኩን ኣብቲ ናይ ቤት ትምህርትና ማለት እዩ። እሞ ብስእሊ ንፍዕቲ ኢኺ ማለት እዩ በዚ ኣጋጣሚ። ወሪድኒ። ዋ፣ ሕጂ ደኣ ንኣሽቱ ስለ ዝነበርና፣ እወ፣ እቲ ዝህቡና ዝነበሩ ስእልስ ንፍትን ነርና ማለት እዩ ሽዑ። ሕጂ ግን ሓቂ ንምንታይ ዘይሰዓብክዮ? እሱ እውን እኮ ሓደ ነብሱ ዝኸኣለ ናይ ጥበብ መገዲ እዩ። ጎኒ ጎኒ እንድዩ እሞ። ደይናትካ ናትካን እዩ ኩሉ ግዜ። በቃ፣ ከም ዝብለኩ ናብ ኣርዒምክ ዶ? እወ፣ ናብ ኣርዒመ ማለት እዩ። እምበር ብድሕሪኡ ወላ ከምዚ ዝብለኩ ዘለኹ ኣብ ገዛውትና፣ ከምቲ ትፈልጥኒ፣ ኣብ ገጀረት ሬድዮ መሪና እዩ ገዛውተይ ምሽ? እወ። ካምፕ ስለ ዝኾነ፣ ከም ማሕበረ ኮም ዓስከር ኣልጊ። ማራ ኢና ጥርኑፋት። እቲ ኮሚኒቲስ ክስታይ እዩ። ጥርኑፍ እዩ፣ ትምህርቲ የምህሮም ደቆም፣ ገለ ናይ ስፖርት ንጥፈታት፣ ናይ መፅንዒ ላይብረሪ፣ ኩሉ ነገር ኣለዎ። መዋለ ህፃናት ከማን ኣግምሳኹም እንዲ ነይሩ፣ ኣብኡ እየ ተማሂረ፣ ባይ ዘ ወይ። ብሓቂ በል፣ ኣነ ሕጂ ከለኹ ፍረደሎስ እየ ተማሂረ፣ ካብ ኣልጌን ወፃኢ እየ ተማሂረ። ቤት ትምህርቲ ኣሎ፣ ገለ ብዙሕ ክሳያት ስለ ዘሎ፣ ንጥፈታት ስለ ዘሎ፣ ኣብኡ ግን ጉጅለ ባህሊ ተማሂረ ነይረ፣ ኣብቲ ናይ ገዛውትና ማለት እዩ። ኦኬ። ተረዲእክኒ? እወ፣ ዓመት ዓመት ዝካየድ ምስ ናይ ናፅነት፣ ናይ ገለ ፕሮግራማት። ኣብኡ ስለ ዝነበርና ሕጂ ከም ጉጅለ ባህሊ ኣብኡ ተጠርኒፈ ነይረ። ኣብኡ ሕጂ ንዝምር፣ ጮራ ብርሃን፣ ኣልጌነይ፣ ቀንዴል፣ ገለ ኢልና ከምዚ ናይ ገዛውቲ ታሽሙ ገለ ስለ ዝነበርና ሕጂ ካብ ብንእሽተይስ ኣይሰኣንኩዎን። ይደሊ ነይረ ምሽ ለኪ፣ ጎነስ ኣይሰኣንኳን። ሕጂ እንዳተበልካ ምስ ማዘርካ ማለት እዩ። ፋዘር ሓቂ ዘረባ ይድግፈኒ እዩ። ከመይ ሕጂ ኸ? ወላ ሕጂ ዋይ እንታይ ገለ ትብል ግን ስለ ዝረኣየቶ እቲ ከይደስ ኣይግዳዕኩዋን። እወ፣ of course፣ ተረዲእክኒ? እወ። ተዓዊተ ስለ ዝመፀኽዋስ ደሓን እያ ከምዚ፣ ከም ሞያ ተቐቢላቶ እያ። ከም ሞያ ተቐቢላቶ እያ፣ እወ። ሽዑ ግን እንታይ ትምህርቲ ክግበሪ? እንታይ ክገብረልኪ እዩ እዚ? ገለ መለ ገለ። ደሓር ግን ከም ዝብለኩ ዘለኹ ኣይተፈለኽዎን። ሽዑ ከይድና ሃይ ስኩል ሰጊረ፣ ናይ ወዲ ኻዳ ተማሂረ። ቅድሚ ናይ ወዲ ኻዳ ሕጂ ናይ ማእገር 2 ዓመት ነይረ ምስ እዮብ ማለት እዩ። ኦኬ። ምስ እዮብ 2 ዓመት ነይርና፣ ከምዚ ሎ ክላስ ከምዚ ከምዚ ክንመሃር ንኽእል ኢና፣ እቶም ትደልዩ ገለ ገለ ምስ በለ ኣብኣ ተመዝጊበ፣ ኣብዛ ናይ ወዲ ኻዳ ማለት እዩ። ድሕሪ ናይ ወዲ ኻዳ ዘረባ የለን ማለት እዩ። ኩሉ መገዲ ዓወት ኮይኑ። ኸይዱ ኸይዱ ማለት እዩ። ጽቡቕ። ስነ ጥበብ ምስ ኣተኽዮ ከም ተጽበይኮ ኮይኑ ጸኒሑ ዋላ እንታይ? ከምቲ ሕልመይ ብንእሽተይ ከለኹ ዝጽበዮ በዓልቲ ካምቻ፣ በዓልቲ ባድላ ኮይነ ትብልዮ ዝነበርኪ ዶ ኮይኑ ወላ? ኣብ ስክሪን ዳ እብለኩ ኣለኹ፣ ኣብ ስክሪን ዳ ትዝንጥ። ናይ ስእሊ ክትከድ ከለኻ ግን ንስኻ ንስኻን ኢኻ። ውሽጡ ኸ ከመይ ጸኒሕኪ? ከም ስነ ጥበብ ከም ባህግኽስ ርኢ መሰ በልክዮስ፣ ነዚ እዚ ኩሉ ባህገይ ወይ ከዓ እንኳዕ ኣብዚ ኣተኹ ዕድለኛ እየ ዶ ኢልኪ? ኖ፣ ኖ፣ ዕድለኛ እየ ዘብለካ ድሓር እንድዩ፣ ማስ ብሕጂ እዩ ክኸውን ዝኽእል። ሕጂ ግን ብጣዕሚ ንዓይ ድኻም እዩ፣ ማሲ። ዝኾነ ሰብ ወላ ብለካ እዩ፣ ኣብ ገዝኡ ከድካ ክስእል ምስ ረኣየካስ ማራ ስምድ። ክንድዚ ኢኹም ትደኽሙ ብለካ። ተረዲእክኒ? ኣይመስለኒ ነይሩ። እንታይ እሞ፣ ኣብ ሙቪ ወላ እስኺ እንዶ ረኣያ። ሓንቲ እስኻ ደይ ስራሕካያ ፊልም ክትሪኣን ክትሰርሓ ከለኻ እስኻስ በበይኑ እዩ። ክንደይ ገልጠምጠም ሕሊፍካ እያ ኣብታ ስክሪን ትመጽእ ዘላ። ጽቡቕ ጽንሓን ክብለክ ክትሰራርሕኡ ሲ መዓት ድኻም ደለዎ መዓት ገለ እዩ። ከመይ እሞ ትርእዮ? ነቲ ዝጸንሓኪ ክውንነት ብኸመይ ትቕበልዮ ንስኺ? ስቲል ከ ኣብኡ ኣለኺ? ኢድኪ እውን ኣይሃብክን ወይ ኣይቀየርክን ሞያ? ደልየ እንደ ቅበሎ ከይፈተኹ። ቅበሎ እየ። እምበር መዓት ገልጠምጠም ምስ በበይኑ ይጸኒሕኒ። ከምኡ ድኻም ደለዎስ ኣይመስለንን ነይሩ። እንታይ መረዳእታ ግን ወሲድካ ካብዚ? እቲ ስነ ጥበብ ከምኡ ምዃኑ ዋግኡ ምስ ረኣኻዮ፣ ዋጋ ከይከፈልካ ዘይርከብ ዓወት ምዃኑ ምስ ረኣኽዮ፣ እንታይ ፈጢርልኪ? ንሲልቫና እንታይ ንክትከውን ዝያዳ ትምህርቲ ኮይንዋ ወይ ክሕይል ከም ዘለኒ ጥራይ እዩ ክስታይ ክገብረኒ ዝኽእል። በቃ ምሻሎ ካብዛ ዘለኹዋ ንላዕሊ ክሕይል ከም ዘለኒ። ብዓብዩ ከዓ እቲ መረዳእታ ናይ ሕብረተሰብና ነቲ ሞያ ዝተቋሸሸ ኣጠማምታ ጸኒሕዎ እዩ ክሳብ ዝቐረባ ግዜ። ብዘይ ብኡ እዚ ከምዛ ዝበልክያ ኣብ ስእሊ ክትደክም ከለኻ ምስ ረኣዩኻ እዩ ዝረኣዮ እቲ ናትካ ድኻም ጻዕሪ። ስኢልካ ተራ ስራሕ ድመስሎ ዘስተናዕቆ ሰብሲ ኣብ ስእሊ ምስ ረኣዮ እዩ ዝያዳ ክሳይ ዝገብር። ከምዚ ዝበልክዮ እዩ ትርኢቶ። ናብታ ንሲልቫና ዘውፀት ፊልም ክመፅእ፣ ንሲልቫና እዚኣ ፊልም እዚኣስ፣ ንኣብነት መጀመርያ ዝኾነ ፊልም ክትሰርሕ ትኽእል ኢኻ፣ ሰፖርቲንግ ካስት ክትከውን ትኽእል፣ ወላ ሕልፍ ጥራይ እውን ትብል ነርካ ትኸውን ኢኻ፣ ከም ኣፈቲንያ ስለ ዝኾንክ እየ። ኢልካ ኢልካ ሽዑኡ እዚኣ እኮ ተዋሳኢት እብለካ፣ ንእሽተይ ናይ ምጥማት ክሳይ ይገብር። ድሓር ግን ሙሉእ ሽምካ ክፅዋዓካ ተጀሚሩስ ኣተኩሮ ኣድህቦ ገይርልካ ኣብቲ ስራሕ ወይ ፅቡቅ ስራሕ ሰሪሕካ ኣለኻ ማለት እዩ። ኣብ መገዲ ረኺቡ ሰብ "ኦ፣ ሲልቫና ተስፋይ" ክብለካ ከሎ፣ "ከመይ ፅቡቅ ስራሕ ርኢናዮ" ገለ ክብል ከሎ ሲ ደውፀትካ ሓንቲ ስራሕ መፂኣ ኣላ ማለት እዩ። ነታ ከምኣ ትብል ሽም ክትረክብ ከለኻ። ኣየት ፊልም እያ ንሲልቫና ናብዚ ደረጃ እዚ ዘብፅሐት? ኦፍ ኮርስ ተቐዳመይቲ እያ ክትከውን ትኽእል ማለት እዩ። ምክንያቱ ሲ ኩሉስ ነናቱ ክስታይ ዝሓዘ እዩ። ድሓር ብፍላይ ኣብዚ ግዜ እዚ ኣዝዩ ፅቡቅ ስራሓት ሲ ሕጂ ንኣብነት ሲ ክንፈትሖም ዶ ግዜኣ ፅቡቅ ትፀንሕ። ደድሕሪኣ ግድን ካልእ ክትመፅያ፣ ደድሕሪኣ ንዓ ግድን ካልእ ክትመፅያ፣ ወይ ቅድሚኣ ግድን ነይሩ ካልእ። ካብ ምስ ተፈለጥኪ እዩ እዚ፣ ንሲልቫና ሰብ ምስ ፈለጣ እዩ እዚ። ከይተፈለጥካ ግን ሄልካ ክትመፁ ከለካ ንስነ ጥበብ ግን መጀመርታ ስራሕ ክትብልኒ ኣለኻ፣ መጀመርታ ናብ ስክሪን ዝውፀትኪ። ኖ፣ እቲ ብተዓዘብቲ ሲ ብህዝቢ ተቐባልነት ዝረኸብክላ። ተቐባሊ ዝረኸብካላ ፊልም ማለት እዩ። ኤግዛክትሊ። ወላሂ ኣምላኽ መስገን ኣነስ እንድዒ ኩለን ሲ ተን ዝሰራሕኩወን ፅቡቕ ተቐባልነት ረኺበን እየን። ከመይ ተልክኒ ንኣብነት ናይ ሃብቶም ዓንደ ብርሃን ህያብ ፍቑራት ትብል፣ ሕጂ ቅድሚኡ ነይሩ ነንእሽተይ ነንእሽተይ ከም ዝትብልዮ ዘለኺ። ህያብ ፍቑራት ግን ፅቡቕ መራ መስለኒ ምስ ሰብ ኣፋሊጣትኒ። እሳ ውድእ ከተብል ከላ ካልኣ ደድሕሪኣ ከዓ ዋርዋርታ ከዓ መፅያ። ዋርዋርታ ከዓ ከምኡ በቃ ሰብ ኣፀሊላ ማለት እዩ። ደድሕሪኣ ከዓ ሰራቂ ልቢ ከዓ እስኺ ዝነበርክላ ከዓ ተራኺብና ብኻ ከዓ። እወ። ሳልሰይቲ ከሳ? ሳልሰይቲ ፊልም ኢኻ ወላ? ኣብ ተኸታታ እወ፣ ደሓን ኣይ ሳልሰይቲ ፊልም ኣይኮነትን እንድያ። ንዓይ ኣብ ዩቲዩብ ቀዳመይቲ ፊልም እያ ንሳ፣ ትፈልጢ ኢኺ ምሽ? ብሓቂ በሊ። ኣብ ቅድሚ ኣምላኽ። ንመጀመርያ ግዜና ተራኺብና ምሳኺ። ምስ ፍርቱካ ኣብ ሽንጉሮ ኣብ ሓደ ስለ ዝነበርና ገለ ዮኒ መማህርተ እዩ። ካልኦት ግን ሽዑ ንመጀመርያ ግዜ በቃ። ሰራቂ ልቢ እዩ። ጅስ ከምኡ እዩ ማለተይ። ናቱ ሓደ ስራሕ ሲ ናቱ ፅባቐ ሒዙ እዩ ስለ ዝመፅእ። ዝወፅእ እወ፣ ደሓን እየ። እዚኣ ብፍሉይ ዝብላስ የብለይን። ምክንያቱ ወላ ንኣብነት ክንፈትሖም ዶ ልዕልክያ ፀኒሐ ክንፈትሖም ዶ ከዓ ከምኡ ክንፈትሖም ዶ ከዓ ሰብ ኣፀሊላ ነይራ። ሕጂ ክንፈትሖም ዶ ካብ ሲልቫና ዝብለኒ ሲሞና ዝብለኒ ይበዝሕ። ብፍላይ ኣብዚ ግዜ እዚ ብልክዕ። ሲልቫና ወላ ክስታይ ዝፅዋዓኒ ሲልቫና ኢሉ ዝፅዋዕ ሲሙ ኢሉ ዝፅዋዓኒ ዝበዝሕ ሰብ ማለት እዩ። I know, I know፣ እወ። ሕጂስ ናቱ ኩሉስ ነናቱ ስታይ ኣለዎ። ዝያዳ ከዓ ክንፈትሖም ነዊሕ ስለ ዝኸደት ኣድቦ ናይ ሰብ እውን ዳርጋ ሰሪቃ እያ። ምክንያቱ እቲ ኮንሲስተንሲ እዩ ጠቂምዋ። ልክዕ ኣብ ግዜኣ ትመሓላለፍ ምስ ምንባራ ዝያዳ ኸ ህዝቢ ክስዕባ ክኢሉ እዩ። ግን ኩሉ ግዜስ መበገሲ ትኸውን ስላ ኣነ ሕጂ ቅድም ዝሰራሕክወን ደይኮናስ ሕልና ትብል ፊልም እዩ ሰብ ንሊድያ ትፈልጣ። ኤልሲቪ ዝነበረ። እወ። እታ ቅድሚኣ ዝሰራሕክዋ ፊልም ቅድሚአን ዝነበራ ብዙሕ ኣይኮነን። ወላ እዛ ኣብ ክሳይስ ብዙሕ ኣይኮነትን። ኦፍ ኮርስ ገለ ሰብ ኣብ ዩቲዩብ ፈልጥካ ኸውን እዩ። ኣብ ኤርቲቪ ምስ ምዃና እያ መስለኒ ግን ኣብ ደገ ዓበይቲ ሰባት ገለ ናይ ባሕካ ኣብ ደገ ዝመጻ ክትመስሊ ገለ ገለ ኢሉ ይዛረበካ ሽዑ this time ገለ ትብል ኢኻ። ጽቡቕ። ሕቶ በዝሓና ኣሎ ድዩ? እወ። ኣነ ከዓ ክስታይ ኣብ መንጎ ስራሕ ኢኺ እውን ብዓቢኡ ግን ኣብ መንጎ ስራሕ ኢኺ መፂኺ ንዕኡ ኣብ ግምት እንዳተኹ እንዳተሰከፍኩ እየ እውን ኣነ ሓቂ ዘረባ ጌና እቲ ናይ ፒታ ደሊቨሪ ስራሕ እውን ኣለኪ ብሕጂ መስለኒ ኣለኪ ድዩ ናይ ሎም ሰንበትከ? እወ። እወ። ጌና ክትከዲ ኢኺ ካብዚ? እወ። ሕጂ ሎሚ በዚ ኣጋጣሚ ንኹለን ኣዴታት ሃፒ ማዘርስ ዴይ። ማዘርስ ዴይ ከዓ ኢንተርናሽናል ወይ ኣብ ዓለም ለኸ በዓል ከዓ ምስ ምዃኑ ምስ ምዃኑ ንስእላ ዘለና ማለት እዩ። ጅስ ናይ ማዘርስ ዴይ ኣይስኣን እዩ። ነታ ንስራሕኪ ዘፍቀደት ኣዴኺ በዚ ኣጋጣሚ እዚ ብሽመይ ህያብ ኣብፅሕላ በሊ። ብሽምኪ። ኣታ ከምኡ ከዓ ኣሎ እዩ በቃ ሕሳብ ደሓር ምስ ወዳእና ክንወስዳ ኢና። ሲልቪ እስከ ካብ መሳርሕትኺ ንዓኺ ኣብ ስነ ጥበብ ናብ ሓደ ነብስኺ ሲ ቅድሚ ኣብ ስነ ጥበብ ዝነበረት ሲልቫና ነዛ ኣብዚ ሕጂ ዘላን ሼፕ ኣብ ምግባር ዝተሓጋገዙኒ ስነ ጥበባውያን መሳርሕቲ እዮም ወይ ደረስቲ እዮም ዳይሬክተራት እዮም ገለ ትብልዮም ብዘይካ ሉና ኣማኑኤል ማለት እዩ ከይበልክኒ ከለኺ። ናይ ሉኒሲ ትሕዘ ገይረዮ። ምክንያቱ እቲ ኬሚስትሪ ናብ ሶሻል ሚድያ ብዝሒ ብሓደ ስእሊ ትእትዋ ይኽን ወላ ኣብ ደገ ብብዝሒ ብሓደ ረኽበክን እየ፣ ኣብ ምንቅስቃሳትክን ይርኤ፣ ናብ ምሕዝነት ዝኸደ ናይ ስራሕ ርክብ እዩ ከም ዝነበረክን ይርዳእካ እዩ። ትርእዩ ኢኻ፣ ተንብቦ ኢኻ ንሰብ ብዘይክኡ። እዋ ኣምላኽ መስገን ኣነ ከዓኒ ሰብ ይኾነለይ እዩ። ከምዚ ኣብ መንገደይሲ ብሓይሊ ኣምላኽ ማለት እዩ። ደሓን እዩ፣ ብዙሕ ሰብ ይሕግዘኒ እዩ። ሕጂ ክስቶ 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 ኢለ ምናልባት ክስታይ ንኸይገብር መጠን ንኸይትፈሊ። ንኸይፈሊ ከይርስዕ ከዓ ሽዑ ባእስኒ። ክስቶ ግን ዓብ ዝተዋፅኦ ነይርዎ ትብልዮ ወይ ትብልያ ግን ኣይኮነትን ጓል ወይ ወዲ ክትኸውን። ደሓን እዚኣ ስትተሓልና ክብለክስ ኣዝዩ ብዙሕ ሰብ እዩ ዝሕግዘኒ ብዘይ ቀልዓለም ማለት እዩ። ኣብ ስነ ጥበብ ይኹን ወላ ብዘይ ስነ ጥበብ ከዓኒ ብዙሓት ኣብ ጎነይ ኮይኖም ኣጆኺ ዝብሉኒ። በዚ ኣጋጣሚ እቶም ኣብ ጎነይ ዘለዉ thank you, thank you, thank you ክብሎም ይደሊ። ሕቶታትና ገና ቀጻሊ እዩ ሲልቪ። ኣብ መንጎ ስራሕ ክደኣ እንዳኾነ እምበር ይቕሬታ እናተሰከፍኩ እየ። ጸገም የለን። ጽቡቕ። ምስ ኩሉ ክንብሎ ዝጸናሕና ሲ ኣብ ብዓቢኡ ምስ ጉጅለ ባህሊ ዋልታ ምስ ጎስጓስን ሓበሬታን ኢኺ ከዓ ዘለኺ። እቲ መይን ስራሕ ናትኪ እሱ እዩ፣ ኣብ ትሕቲ ምክልኻል ማለት እዩ። በዚ ስነ ጥበብ በዚ ከዓ ሓድሽ ሞያ ከዓ ሒዝኪ መፂኺ ኣለኺ። ሕጂ ኣብ ግዜ ምሕደራ ነዚ ሞያ እዚ ሰለስተ ሞያ ብሓንሳብ ሒዝካ ክትከይድ ከመይ ከመይ ክትተኣኻኽልዮ ይከኣል ድዩ? ወላ ከብድ እዩ? ብዙሕ እዩ። እዚ ከማን ዛጊት ዝበፃሕኮ እምበር ድሕሰብ እውን ካልእ ህሉ እዩ፣ ኣብ ርእሲ እውን ካልእ ህሉ እዩ። ማለት እየ። እዋይ ደሓን እዩ። ሊዱ ማዕረይ ግዜኻ ብኸመይ ትጥቀመሉ እንዲ። ንኣብነት ከም ዝበልክዮ ናይ መንግስቲ ስራሕ ኣሎ፣ እዚ ናይ ፊልም ኣሎ፣ እዚ ናይ ደሊቨሪ ኣሎ። ሕጂ ንኩሉ ሲ ነናቱ ግዜስ ኣየሸግረንን እዩ እንድዒ። ተመሓድሮ ኢኺ። የመሓድሮ እየ። ሃንደበት ኣብታ ንስራሕ ትወፍርላ ኣጋጣሚ እንተ ደኣ ተደዊልኪ ወይ ገለ ኢመርጀንሲ ዝኸውን እወ ነዚታት ብኸመይ ሃንድል ትገብሮ? ምክንያቱ ሲ ነፃ ግዜስ የድልዮ ይመስለኒ ነዚ ናይ ፒታ ደሊቨሪ ስራሕ ኮይኑ ይስማዕ ንክሪኦ ከለኹ። እንታይ ክኸውን የብሉን መሲልኪ? ምድንጓያት ገለ መለስ እፈጥረልክ ዶ ገለ ምስ ስራሕ ኢለ? እወ ሕጂ ኣብ ምንታይ እየ ዝፅገም ዝያዳ? እንድሕር ኣውደ ዓመት ንኣብነት ከምታ ዝረኣኽያ ብቐዳማይ ኣውደ ዓመት እንድሕር ኮይኑ ይበዝሓካ፣ ኣብኡ እየ ዝድንጊ። ናብቲ ሓደ ገዛ ናብቲ ሓደ ገዛ ናብቲ ሓደ ገዛ በበይኑ ተኮይኑ እምበር ብድሮ ኩሉ ምስ ክህቡኻ ስለ ዝቕንዩ ንከምዚ መዓልቲ ኢሎም ብፍላይ ኣውደ ዓመት ኣውደ ዓመት እንድሕር ኮይኑ ሕጂ ኣቐዲሞም የንብቡኻ ኩሎም ክብለክስ ክሳብ ድሮስ ትቕበል ኢኻ። ሽዑ ኣነ ንጎ ክወፍር ከለኹ ኩለን ተን ገዛውቲ ርኤ እንታይ ምስ ምንታይ ተሓሓዛ ኣላጊብና ኢና። በዚ ኣጋጣሚ ንካልድ ከዓ ኣዝየ ከመስግኖ ደሊ፣ ታክሲስታይ ማለት እዩ። ትራንስፖርት ምሳይ እዩ ዝሰርሕ ካልድ። ሕጂ ምስኡ ኮፍ ኢልና ኢና ተን ገዛውቲ ከዓ ስራሕ ትፈጥሩሉ ኣለኽ በዚ ኣጋጣሚ። ባይዘወይ ብዙሕ ሰብ እንዳ ኬክ ኣለዉ፣ እንዳ ፍላወር ኣለዉ ምሳይ ዝሰርሑ ገለ ብዙሕ። ዳርጋ ቲም ወርክ ኣብ ከባቢ ብዙሕ ሰብ ከተስርሕ ዘለኽ ማለት እዩ ማዕረ ማዕረ። ሕጂ ንኣብነት ሃኒሙን ይኸውን። ሃኒሙን እንድሕር ኮይኑ እቲ ስራሕ ሲ እንታይ ንገብር ክነግረኪ። ገሊኦም እንታይ ይብሉኻ ሕጂ ደርሆ ስራሕቲ ደርሆ ይብሉኺ። ተሰሪሓ ደርሆ ምስ 10 እንጀራኣ ምሳሕ ኣብፅሕ ኣሎ። ከምኡ እዝዙ። ከምኡ እዝዙ። ተረዲክኒ? እዚኣ ሕጂ ግዜ ተድልያ ማለት እዩ፣ እታ ደርሆ ንክትስራሕ ማለት እዩ። ኣብ ገዛ ትሰርሒ ባዕልኺ? ኣብ ገዛ ማዘር ኣላ፣ ማዘር ትሰርሓለይ። ወላ ማዘር እውን ኣብ ስራሕ ኣላ፣ ተዋፊራ ኣላ። ታሕተይ ኮይና ከዓ ንስኻ ትኽፈል ድያ? Of course። ሕጂ ምሳይ ዝሰርሑ ሰባት ብዙሓት ስለ ዘለዉ ሕጂ ንዕኦም ንክኸብል ጥራይ ቁሩብ ግዜ ተድልየኒ እምበር ኣየሸግረንን እዩ። ማራ ገለ ዓይነት። እዋ ኣየሸግረንን እዩ። ወላ ምሻ ኣሎ ዝያዳ ብስራሕ እውን ስለ ትራኸብ ዘለኻ ሲ ሞር እቲ ህይወት እውን እንዳ መቀለልካ እንዳተሰርዐልካ እዩ ዝኸይድ። ብመደብ ኢኻ ትንቀሳቐስ። ብኸመይ ሃንደበት ተኣዚዝክ እንድያ መፅያ እታ ሕቶ። ሃንደበት እንድሕር ተኣዚዘሲ ኣሎ ድሉውስ ኣሎ። ንኣብነት ኬክ ኣሎ። ኦርደር እወ ርከብ ስለ ዝኽእል ቀረባ እወ። ፍላወር ኣሎ ከምኡ። ከም ዝበልክዮ ደርሆ ገለገለ እያ ኣቐዲማ ክትእዘዝ ዘለዋ። ወላ ደርሆ ከማን ንኣብነት ናይ ምሸት እንድሕር ተፃ ኮይናስ ናይ ንጎ እንድሕር ኣዚዞምስ ክገብራ ክእል እየ፣ ወላ ሓደ ፀገም የብሉን። እቲ እንጀራ ገለ እዩ ቁሩብ ክሳይ ድገብረካ። ወላ እሱ እውን ክኸውንስ ይኽእል እዩ፣ ወላ ሓደ ፀገም የብሉን ማለት እየ። ዓቢ ነገር እዩ ግን። ቀልጢፍካ ምእዛ ቀልጢፍካ ምባል ምድንጓይ ገለገለ ዶ ኣይኮነን፣ ዝያዳ ንዕኦም ኮምፎርት ክፈጥረሎም ኣቐዲሞም ክእዝዙ ፅቡቕ። ተረዲእክኒ? እንተዘይኮይኑ ወላ ናይ ተብተብ ናይ ታህዋኽ እውን ይኸውን እዩ ማለት እዩ። ብፍላይ ወላ ንዓኺ ከማን ክሪኦ ከለኹ ኣውደ ዓመት መዓልቲ ክትኾሊ ነርኪ ዝሓለፈ እዋን ዝረኣኽዎ ሲ እታ ክትዕርፈላ ዝግባኣካ ግዜ ኢኻ ኣብ ኮለል ተሕልፋ። ኣቐዲሙ እንተ ዝውዳእ እውን ሲ ከምኡስ እምበር ኣይምኾንን ማለት እዩ። ሕጂ ብኸምኡ እየ እኮ ዝርእዮ ዘለኹ ኣውደ ዓመት እዩ። ኣውደ ዓመት ግድን፣ ምክንያቱ ሰሙን ኣውደ ዓመት መዓልቲ እዮም ዝደልዩ። እዚኣ ናትካ ስራሕ ስለ ዝኾነት ኣነ እየ ብጆ ዘለኒ እዚኣ ማለት እዩ። ተረዲክኒ? እቲ ኣውደ ዓመት ናተይሲ ሙሉእ መዓልቲ ከምኡ ይጠፍእ ማለት እዩ። እወ፣ ሕጂ ካብ ዝጅምራ ክልተ ግዜ ኣውደ ዓመት ሰሪሐ ኣለኹ ማለት ድዩ? ክልተ ግዜ እንደ ሰሪሐ ዘለኹ። ንባዕሉ ካልድሲ ሙስሊም እዩ ምሽ? እምነቱስ ሙስሊም እዩ። ዒድ ግን ምሳይ ውዒሉ ክሰርሕ ከምኡ ኻስ እታ ናቱ ማለት እዩ። ዋጋ ከፍል፣ እዋ፣ ዋጋ ከፍል። ኣነ ኸ ከምኡ ማለት እዩ። ኣውደ ዓመት ሲ፣ ኣውደ ዓመት እያ። ኦፍ ኮርስ ኣውደ ዓመት እያ ክዕርፍ ዘለና። ኣነ ኣውደ ዓመት ከስተማቕሮ ኣለኒ፣ ግን ስራሕ እዩ። ዋላ ሓንቲ ኣይብለካን እዩ ማለት እዩ። ሕጂ ትሶም ከዓ ንባዕሎም ኣውደ ዓመት እዮም ዝደልዩ። ናይ ካስተመር ክስታይ ከዓ ከተማልኣሎም ኣለካ። ብድሮ እኮ ዝበፅሕ ኣሎ። ንኣብነት በጊዕ ተኮይኑስ ብድሮ ክሓርድዎ ስለ ዘለዎ ብድሮ ኢኻ ተብፅሓሎም። ካልእ ካልእ ኣስቤዛታት ተኮይኑ ብድሮ ኢኻ ተብፅሓሎም። ኬክ፣ ፍላወር ከምቲ ናባኸ ደምፀናዮ ግን ሽዑ መዓልቲ ዝብላዕ፣ ንሽዑ መዓልቲ ዝኸውን፣ እወ። ስለ ዝኾነ ሽዑ መዓልቲ ጥራይ ኢኻ ከምታ ትእዛዞም፣ እታ ዝበልዋ ሰዓትን ድሌትን ጥራይ ኢኻ ከተብፅሓሎም ዘለካ። ፅቡቕ፣ ማራ ገለ ዓይነት። ግን ምልስ ኢለ ክሪኦ ከለኹ ስክፍታታት ኣለኒ ምስ ስነ ጥበብ። እሱ ብምስራሕኪ ክሳብ ክንደይ ክፀልወልኪ ይኽእል ነቲ ናይ ስነ ጥበብ መገድኺ ወይ እቲ ናይ ፊልም ምስራሕ፣ ፊልም ኣብ ምውሳእ ጥራይ እውን ዘይኮነ ስነ ጥበብ እውን መዓት ውሕጅ እንዲ ዘለዎ ዝወስደካ። ኣብኡ ተኣቲኻስ ኣብ ኩሉ ገለገለ ዓውድታት ክልተ ሰለስተ ንክትሕሲ ዝደፍአካ መድረኻት ኣሎ። ነዚ ሞያ እዚ ሒዝኪ በዚ ዝሪኦ ዘሎ ከዓ ይውጥጠኪ ዘሎ ኮይኑ እዩ ዝስማዕ ዘሎ። ምክንያቱ ዳርጋ ኤቭሪደይ ሲ ስራሕ ኣለኪ። እንታይ ዋጋ ከኽፍለኒ ይኽእል እዩ ኢልኪ ትስከፍ እስኺ? እንታይ ዓይነት ስክፍታታት ኣለኪ ኣብዚ? ሕጂ ከምቲ ኣቐዲመ ዝበልኩ ካብ ኣነ ኣብኡ ምህላወይ ዝያዳ ኮምፈርት ይስምዓኒ። ምክንያቱ እንታይ ይብሉ ብቐዳማይ ሲ ሓንቲ እንታይ ትብለኒ፣ ኣውደ ዓመት ምስ ሓለፈ እያ ትእዝዘኒ። ናይ ኣውደ ዓመት ከምዚ ኢለ ደዊለልክስ ቴሌፎን ከኣብያትኒ ገለ ኢላስ እዋ ሓቂ ከምኡ ከምዚ ኮይኑ ኸውን ብዋትሳፕ ረኸብ እንዳሓን ድሕር ሕጂ ኢለ መቸም ተን ኢንፎርሜሽን ምስ ኣመሓላለፍኩ ንሰንበት ከተብፅሕለይ ገዛ ትብለኒ። ሓራይ ግን ባዕልኺ ደሓን ኣጆኺ ባዕለይ እየ ዝኸይድ። ኖ ኖ፣ ኣነ ንስኺ ተዘይኮይንኪ ሕጂ ሓደ ሓደ ግዜ ንዓኻ ዝደሊ ሰብ ኣርቲስት ምዃነይሲ ይደልየኒ። ተረዲእክኒ? ወይ ከዓኒ ንስኺ ከብፅሕና ደስ ብለና ምስቲ ኣብ ስክሪን ደለኻዮ ገለ ከምኡ ስለ ዝደልዩ ሲ ዋላ ሓንቲ ፀገም የብለይ። ዋጋስ ኣየኽፍለንን እዩ ኣጆኺ። እቲ ናይ ስነ ጥበብ ኣብ ግዜኡ፣ እቲ ናይ ደሊቨሪ ኣብ ግዜኡ ገይረስ ከመሓድሮ ይኽእል እየ ማለት እዩ። ግዜስ ኣለዎ ነናቱ። ኢቨን ሕጂ ይሰርሕ ኣለኹ ኢለ ክብዛ ግዜ እዚኣስ ፅቡቕ ሰብ እንዳፈለጠ ከይዳ ኣሎ እዛ ስራሕ። ኣብ መጀመርታ ከምቲ ዝበልኩ ዓንተወይ ግድን ኢኻ ትሽገር ክብለክስ ወላ ኣብ ኣታዊታቱ ውስጥ ቁሩብ ክሳይ ክኾነካ ይኽእል። ተረዲእክኒ? ትጎይ ጥራይ። ምክንያቱ ከተፍልጥ ኣለካ። ምስ ተፈለጥካ ኢኻ ሕጂ ኣብቲ ካልእ ነገራት ክትኣቱ ትኽእል ማለት እዩ። ሕጂ ኣምላኽ ይመስገን ሕጂ ዝሓይሽ ሕጂ ማራ ፅቡቕ፣ ብፍላይ እዚ ድሕሪ ሓድሽ ዓመት። ቢዚ እንዳኾንክ ትመፅእ ኣለኺ ዝያዳ። እወ፣ እወ። ምስ ግዜ ከዓ መሳርሕቲ እናብዛሕኺ ክትከዲ ገለ። ክኸይድ እየ፣ እወ፣ ግድን ከም ሓደ ናትኪ ፍሉጥ ዝኾነ ብራንድ ኔም ጌርካ ገለ እንዳዓብኻ ወላ እቶም ብገዚእኺ ተምፅኦም ዘለኺ ከዓ ባዕልኺ ፍሪኺ ክትሕዝዮም እውን ፅቡቕ ይመስለኒ። እወ፣ ከምኡ መደብ ኣለኒ። ሕጂ ገና ከይተዛረብኩ ከይገበርኩ ክዛረበሉ ፅቡቅ ኣይኮነን እምበሪ ከምኡ መደባት ኣለኒ። ኣነ ከዓ ካብ ትዕዝብተይ ስርኢቶ ድግፍ እንዲኹም ብለኪ ደልየ በኣ። ወላ ከምዚ ናይ ዌዲንግ ፕላን ገለ ምሽ ኣሎ። ከምኡታት ሲ ኣለኒ መደብ ደሓን። ምስ ወዲኤ ኣብ ከምዚ ከዓ ጀሚረ ኣለኹ ምባል ይሓይሽ ካብ ታሽሞ ማለት እዩ። ኣቐዲምካ ምዝራብ ፅቡቅ። ሓራይ ምስቶም ትረኽብዮም ሰባት ከመይ ይፀንሓኪ ትረክብ? እቶም ትኸድዮም ዘለኺ ምስቶም ኣብዚ ዘለዉ ኣብዚ ኤርትራ ኮይኖም ከተብፅሕሎም ኢልኪ ትኸዲ ዘለኺ ሰባት ምስ ረኣዩኺ እንታይ ዓይነት ሪኣክሽን የርእዩ? ወይ ፍሉይ ኣጋጣሚ ዘጋጠመኪ ኣብ ግዜ ስራሕ እንታይ ኣሎ ካብ ትዝክርዮ? ሊድዮ ማዕረይ፣ ቴንክ ዩ እዛ ሕቶ እዚኣ ምሕታትኪ። እንታይ እስከ ማራ ኢኻ ሰብ ትኸስብ። ቀዳማይ ነገር ረይ ብደገ ደሎ ሰብ እዝዘካ ኣሎ፣ ምስ ኮንታክት ትፈጥር ኣለኻ። በዚ ብገዝኡ ከድካ ኣለኻ፣ ምስ ኮንታክት ትፈጥር ኣለኻ። ማራ ካብቲ ማራ ደስ ትብለኒ ኣብዛ ስራሕ እዛ ነገር እዚኣ እያ። ሰብ ግን ገሊኡ እቲ ሒዘዮ ዝመፀኹ ኣይርድኦን እዩ። ወይ ኣበይ ይፈልጣ ኢሉ ጭነቕ ኣሎ ብኣይ፣ ወይ እንታይ ክትገብር ገዛና መፅያ ኢሉ ብሻለኪ ብዙሕ ነገራት ኣሎ። ከምኡ ንሓንቲ ሕጂ ኣብ ጥምቀታ ሳፕራይዝ ገይረያሲ ኣብ ገዛና ፀኒሕና ኣሕዋታ ክስታይ ገይረን ገለ መቸም ኣብ ሳሎን ሰብ ፅዋዕ ክሎ ገይረና ኣያ መፅያ። ሕጂ ሰላም ሰለትንስ ዓይኒ ዓይኒ ትጥምተኒ። ሲሞና እንታይ ክትገብሪ መፂኺ ደኣ? ኦልሬዲ እኮ ተኪሶምላ ገለ ከለዉ ክብለክሲ ማራስ ክስታይ ይኸውን ብፍላይ ጋን ኮይንዋ። ታሽሙ ዘይፀኒሕካ ብፍላይ እንተ ደኣ ክብለክስ ኣብ ርእሶም ኣይፀንሕን። ኣይፀንሕን። ኣይትፋለጥን። ብዓብዩስ ኣብ ስክሪን ጥራይ ሪኦ ተስርሒ እምበር ባዕልኺ ከይድኪ ተብፅሒ ኮይኑ እውን ኣይስምዖምን ይኸውን እቶም ሰባት። ከምኡ ኣለዉ ዝበዝሑ ከዓኒ ኣነ ከምዚ ኣድቨርታይዝ ዝገብር ዘለኹ ናይ ሰብ ገለ ደኣ እምበር ናተይ ከዓ ድመስሎ ሰብ ከዓ ኣሎ። ማሲ ባዕልኺ ዲኺ ትኸዲ ገለ ኢሉስ መሊሱ ከዓ ክሳይ ዝኸውን ኣሎ። ሕጂ ምስቲ ከምኡ እዚ ነገራት እዚ ኣሎ። ገሊኦም ከዓ ከምዚ ከማ ከምዚ ብቐዳማይ ንዓኸ ዱብ ድበልና ክገዛ ክመጣ ኣነ ሕጂ ሊድያ ምዃንኪ ፈሊጠ ኣለኹ ምስ ኣዘዙኒ ማለት እዩ። በዚ ኣጋጣሚ ዳንኤል ጠዓመ እንታይ ይገብረኒ ሳፕራይዝ ገይሩ ነይረ ናይ በርዝደይ እዩ ሓፍቱ ሳፕራይዝ ትብለኒ ትልኽ ሓወይ ኣሎ ከምዚ ከምዚ ዳኒ ምዃኑ ኣይነገረትንን። ከምዚ ከምዚ ንሓወይ ኣሎ ከምዚ ክትገብርለይ ኢላትና ኦኬ ተባሂልና ብዋትሳፕ ተራኺብና ከምታ ዝብለክታ መስርሕ ኣካይድናያ ገለስ ስእሊ ትዓቢ ምስ በለትን ኣብታ ፓኬጅ ስእሊ መሪፃ ማለት እዩ። ስእሊ ትዓበየት ገለ ኢላትንስ ስእሊ ሰዲዳ ስዕቢ ክትሰድያ። እወ ስእሊ ትሰደለይ ሳሚሽ ኣነ ከዓ ዕበየ ይህቦ ማለት እዩ። ምስተን ፓኬጃት ኣትዋ ትፈልጥዮ ኢኺ መሳርሕትኺ እዩ ኢላትኒ። ሕጂ ብዙሕ ኣጋጢሙኒ ኣሎ ከምኡ ብፍላይ ሕጂ ለንቀነሲ ኣብ ዳኣመሲ ናብ ኣርቲስትና ብዙሓት ሰባት ከይደ ነይረ። ናብ በዓል ፌንጂ ገለ ብዙሓት ብዓብዩ ሊዱ ገለ ሕጂ መን ድዩ እብላ ዳንኤል ጠዓመ ኢላ ውይ ዳኒ ኦኬ ፀገም የለን ኦልሬዲ ምስ ዳኒ ከዓ ፅቡቕ ፍልጠት ከዓ ስለ ዘለና ፀገም የለን ኢለ መቸም ምስ ዳኒ ከዓ ብካልእ ጉዳይ ንኻ ክንራኸብ ቀኒና ቁርጥም ኣቢለ እያ ስቕ ኢለ። ፅቡቕ ኣጋጣሚ። ሕጂ ቅድሚ በርዝደይስ ቅድሚ ኣርባዕተ መዓልቲ ድዩ ቅድሚ ሰለስተ መዓልቲ ተደዋዊልና ቴሌፎን ሕጂ ዛረበኒ ዛረበኒ ተብተብ እንዳበልኩ ዛረበኒ እወ እወ ዕፅው ዕፅው ኣቢለስ ኣብ ስራሕ ዲኺ ዘለኺ ኮንኪ ገለ ኢልንስ እወ ኣብ ስራሕ ኣለኹ ዳኒ ሓወይ ወዲአ ክድውለልካ ብሎስ ኣበይ ናይ ስራሕ ከኣቲ ናይ መደንገፅ ናይ መደንገፅ እዩ ዝብላ ነዛ ናይ ሳፕራይዝ። ወይለይ። ኣበይ ናይ ስራሕክ ማለት ድሮ ሳጓ ወፂዋ። ሳጓ ወፂላ ኣበይ ናይ ስራሕክ ማለት ኣብቲ ናይ መደንገፅ ብለንስ ናይ ናይ ኸዓ ገለ ብሎ ደሓን ደሓን ኣብቲ ናይ ሳፕራይዝ ዘለኺ ፍሉጥ እዩ ፀኒሕክ ደወለይ ምስ ወዳእክ ብለኒ ኦኬ ተባሂልና ሕጂ ፅናሕ ጥራይ ፅቡቅ ገይረ ከደንግፀካ እየ። ኣብ ርእስኻ እየ ዘለኹ። ሽዑ ምስ ተደዋወልና ከም ኢለ ደሓን ደሓን ዘክራ እምበኣር ከምዚ ኢልካ ፀሪፍካኒ ገለ ኢለዮ ምስ ከድኮስ ውይ ንዓይ ደንጊፅክኒ ሰቢደ ሽሕ ኮስ ንግሆ እየ ከይደ ናቱ እሞ ከዓ ከይተስአ እንታይ ብንግሆ። እወ ብዙሕ ብዙሕ እሞ ዋጋ ትኸፍሊ ወላ ንግሆን ገለን ኣብ ግዜኣ ግበርያ ብፍላይ በርዝደይ ከዓስ ኤርሊ ሞርኒንግ እያ ካብ መዓልቲ ብንግሆ እያ ክትመፅእ ዘለካ። ቢዚ ምዃኑ ንግሆ ስራሕ ስእሊ ከይከይድ ገለ ኢላ ሓፍቱ ብዙሕ ለበዋታት ምስ ኣብዝሐትለይ ወላ ምስዛ በዚ ዘላ ሓፍቱ ምስ ተዘራረብና ገለ ንግሆ ከይወፅእ ከምታ ትእዛዛ በቃ ንምንታይ ለይቲ ሰዓት 4 እያ ኣየር ክትከይድ እሞ ቅድሚ ምኻድ ብፅሕያ ደይትኸውን ክትከይድ ጥራይ ዘለካ። ጎበዝ ልዕሊ ኩሉ እቲ ከምኡ ዓይነት ንስራሕካ ውፉይ ምዃን ተወፋይነት እሱ እንድዩ እቲ ዝዓበየ ነገር። ሓደ መዓልትስ ንርኢ ድኸውን ከምዚ ዓብዪ ታወር ፒታ ደሊቨሪ ሰርቪስ ምስ ስእልኺ ከምዚ ኢልኪ ገለ በለ። መን ኢልዎ? Thank you. ውይ I'm so proud of you ብጣዕሚ እየ ተሓጒሰልኪ። ንብዙሓት ኣብ ከምቲ ዝበልክዎ መጀመርያ እውን not only ከምዚ ኣብ ስነ ጥበብ ዘለዋ መሳርሕትና ጥራይ ዘይኮነስ ዝኾነት ጓል ኣንስተይቲ ሲ ኣብ ገዛ ኮፍ ኢላ ትጥምታ ክደላ ሕጂ ነዛ መደብ ትከታተላ ዘላስ ገለ ነገር ክትሓስብ እቲ ዝሓሰበቶ ከዓኒ ንእሽተይ ጉዕዞ ክትጅምሮ እሞ ፅባሕ ንጎ ሕልማ ክውን ዝገብር መድረክ ክኸውን ሲ ዓብዪ ትምህርቲ ኢኺ ትኾንየን ዘለኺ ማለት እዩ። እዚ ኣጋጣሚ የብፅሓኒ ኣይበፃሕክዎን ግን at least ኣብቲ ሓዲድ ኣለኺ። እወ እንታይ ድዩ መሲልክ ልድየ ማዕረይ ከም ዝበልኩኺ ኣብ ነፍሲ ወከፍ ገዛ ነፍሲ ወከፍ ታሪክ ሰሚዕካ ኢኻ ትወፅእ ካብኡ ንላዕሊ ማለት እዩ። ንኣብነት ሓደ ግዜ ሲ ማራ ውሽጠይ ሕማቕ ውዒለ ሽዑ መዓልቲ ብዙሕ ግዜ ሲ ኣብ እዚ ሕብረተሰብና ማራ እዩ ዝገርመካ። ካብታ ዘይብሉ ነቲ ዘለዎ ክመቅል ኢሉ ንዓኻ ምስ ሰደደካ ንስኻ ከዓ ተማሂርካ ኢኻ ትኸይድ። ናይ ብሓቂ። ተረዲእክኒ? ሓደ ግዜስ ከምኡ ሽመይ ከይነገርኪ ኢላትኒ ሓንቲ ሰብ ከምዚኣን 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 ግበርለይ ኢላትኒ። ሓራይ ኢለ ከምታ ትእዛዛ ማለት እዩ። እታ ዝበለትኒ ከይደ ኣብፂሐላ። ኣብኡ ምስ ከድኩ ዝረኣኽዎ ነገር ክነግረኪ ይክእልኒ በቃ ከምዚ ብዙሕ ነገራት ገለ ውሽጠይ ሽዑስ ኣነ ከ እንታይ ዝገብር ዘለኹ እሳስ ኦኬ ሓራይ ኣብኡ ኮይናስ ኣበይ ካበይ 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 ከሲ እንታይ ትገብር ኣላ? ንሕና ኣብ ጎንና ኣብ ገዛና ጥቓ ገዛና ዘለዉ ሽግር ከማን ኣቆሊሕሲ ኣይንብልን ንቕድሚና ጥራይ ንኸይድ ናብዝን ናብዝን ከይጠመትና ማለት እዩ። ሕጂ ሽዑ ማራ ሕማቕ ተሰሚዕኒ። ኣለይቲ የብሎምን እቶም ስድራ ከምዚ ከኣ ኣሎ ኢለ በቃ ምሽ ኣነ ኣብ ዝረአ ጥራይ እዩ ሰብ ዝጎይ ተረዲክኒ? ንሓደ ደለዎ ሰብ ትምላኣሉ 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 ሓደ ኣይኮነን። ንዝተፈልጠ ሽም ዝገበረ ገለመለ። ብድሕሪኡ ማራ ተገሪመ ኣነ ንባዕለይ ዝገበርክዎ ነገር ሽዑ ኦኬ ኣነ እውን ነብሰይ ክሓክኽ ኣለኒ ኢልካ ከዓ እስኻ ከዓ ጎኑ ጎኑ ካብታ ረኺብካ ተኣትዋ ከዓ ገለ ነገር ተበርክት ማለት እዩ። ፀኒሓ ከዓ ሽዑ ሓንቲ ከዓ ከምኡ ማራ እየ ተገሪመ ሽዑ ሰብ እየ ከሲበ ኣነ ብዛ ስራሕ ብዘይ ቀልዓለም ማለት እዩ። ኣብ ከባቢኻ ዘሎ ዝኾነ ፅጉም ትብልዮም ሰባት ከምዚ ግበረልና ኢሎም ዝሰዱልካ እዚ ሕጂ ናይ ሕልና ስራሕ እዩ። ተረዲእክኒ? ኣነ ንዓይ ክጥዕመኒ ወይ ካስተመርስ ክረክብ እየ ፖስት ዝገብር፣ ከም ዝገብር ኣለኹ ኢለ 10 ግዜ ብሶሻል ሚድያ ክሳይ ዝገብር እምበር ውሽጢ ውሽጢ ትሰርሖ ሲ እሱ ይዓቢ፣ ንዓይ ዋላ ቅሳነት ይህበኒ ማለት እዩ። ከምኡ ኣብ ልደት ከዓ ሓንቲ ንሓደ ምሳይ እዩ ነይሩ ኣብ ኣገልግሎት፣ ሰበይቱ ከምዚ ኮይና ተጸሊእዋ ኣሎ፣ ኬድክስ ብሽመይ ኣብፅሕለይ። ሕጂ ምስ ረኣየቶ እቲ ፓኬጅ ፖስት ምስ ገበርክዎ፣ እዚስ ከምዝን ከምዝን እዩ፣ ኣነስ ንሓንቲ ሕምምቲ እያ ገለ ኢላ ኣቢላትንስ ኣብዚ ሹቕ እንድዩ ነብሰ ምሓራ ዓሪፋ እያ ኣማን ብድሕሪኡ እታ ጓል። I don't know፣ እንድዒ ሾ መዓልቲ ዝወዓልክዎ። ከምዚ ከምዚ ኢላ እቲ ዛንታ ኣይነገረትኒ። እንታይ ጥራይ ኢላትኒ፣ ንሓደ መሓዛይ ኣብ ኣገልግሎት እንድዩ ምሳይ ነይሩ፣ እሱ ንባዕሉ ክሕከም እዩ መፂኡ ዘሎ ንደገ፣ ሰበይቱ ካብ ኤርትራ ሓሚማ ኣላ። ሕጅስ እዚ ናትኪ ከዓኒ ኣስቤዛ ኦኬ ፅቡቕ ሕራይ፣ እዚ ኬክ ገለ ግን ዳዓብሰላ ነገር የብሉን፣ ንሳ ጥዕና የብላን ጥራይ ኢላትኒ። ኣስቤዛ ደርሆ ምስ 12 እንቋቑሖኣ ገለ መገለ መሰለትኒ። ሕጂ ደሓን እሞ ከምዚ ዘይንገብር፣ ቅድሚ ሕጂ ከዓ ተመክሮ ስለ ዝነበረትኒ፣ እሞ ከምዚ ዘይንገብር ገለ ኢላ መቸም የማኽራ ኣስቤዛ ንገብራ። ሕጂ ጥዕና የብላን ጥራይ ኢላትኒ። ማዕረ ክንድኡ ኣይመሰለንን ኣነ። ምስ ከድና ኣነን ካልድን ክነግረኪ ይክእልኒ። በቃ እታ ጓልስ ኣዝያ እያ ሓሚማ ጸኒሓትና፣ ካንሰር ናይ ርእሲ እያ ሓሚማ ጸኒሓትና። ዋይ፣ I don't know። ከምዚ ጽቡቕ ርኢኻ ጥራይ ትወጽእ እዩ ዝመስሎ ሰብ ከምዚ ክርኢ ከሎ ማለት እዩ። ምስ ከድና እቲኣ ጓል ብጣዕሚ እያ ሕማቕ ጸኒሓትና። ከይድና ሽዑ ተመሊሰ ነታ ድላኣኸትኒ ከምኡ ኢለ፣ ንምንታይ ነገርክኒ? ማዕረ ክንድዚ ምዃናስ ትነግርኒ ነይርኪ። ምስቲ ንሕና ብሶሻል ሚድያ ዘለናዮ ገለ ገለ ነገር ከዓ ትሕግዝ ንስኻ ብኢድካ ማለት እዩ። ኣይጸንሐትን ግን ሽዑ እታ ጓል ቀልጢፋ ተጎዲኣ ማለት እዩ። መንግስተ ሰማይ የዋርሳ። መንግስተ ሰማይ የዋርሳ ምሻሎ። ኣደ ቆልዑት እያ ገለ ምሽ ብዙሕ ነገር። ሽዑ መዓልቲ እንኳዕ ከማን መወዳእታ እየ ንዓ ኣብፂሐላ። እታ መዓልትስ ካብተን ድነበራ ንፓኬጅ መወዳእታ ኣብፂሐላ። ሽዑ ኮፍ ምስ በልና ነዊሕ ኮፍ ኢልና ዋላ ምስ ካልድ ኮፍ ንበል ደሓን ምሻሎ ስራሕ ስለ ዘይነበረና ብድሕሪኡ ኮፍ ኢልናስ ምስቲኣ ሰይቲ ሓዋ እያ እታ ተኣልያ ዝነበረት ንዓ ኸዓ ነቲኣ ኸዓ ንዕልታ ማለት እዩ ነታ ሓምም ዘላ ምስኣ ነዊሕ ዕሊልና። ካብ እቲ ሕሙም ንላዕሊ ከዓ እቲ መልዓሊኡ ከዓ ዝፀግሞ ከምዚ ነገር። ሕጂ እዚታት ከዓ ትመሃር ማለት እዩ ካብዚ ከምዚ ዓይነት ስራሕ። ኤኒወይ። ብጣዕሚ እዩ ከቢድ። ብጣዕሚ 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 ብጣዕሚ። ብዙሕ ሓላፍነት እዩ ዘሰክመካ። እወ፣ እቲ ሞያ ሲ ኩሉ ግዜ ከምቲ መጀመርያ እውን ዝበልናዮ እንድዩ፣ ከመይ ዓይነት ሓላፍነት እዩ ዘሰክመካ፣ ሞያኻስ ናይ ምርዳእ ክእለትካ ከተዕቢ ኣለካ መሰረቱ። ሕጂ እንታይ ድዩ ምስ ከድካሲ ፅቡቅ ጥራይ ኣይፀንሓካን። ኣነ ልዕሊ ዝኾነ ይኹን ነገር ሲ እዚኦም ከምዚ ዓይነት ሰባት ክፀንሑ ከለዉ በቃ ውሽጠይ ክስታይ ይኸውን። ከቢድ እዩ። እወ፣ ብዙሕ ነገር። ሕጂ ንኣብነት ትማሊ ሲ በርዝደይ ነይራትና፣ ስታይ ንበሃል ነርና፣ ሳፕራይዝ ምስ ገበርናያ ነታ ጓል ብምኻድ ክነግረኪ ይክእልኒ እታ ጓል። ሕጂ እወ ኣነስ ክበኻ ከለዋስ ይሕጎስ ኢልኒ ካልድ። ዋ ኢልዮስ፣ እወ ኦሬዲስ ክስታይካ ጌርካ ኣለኻ ማለት እዩ ዕላማኻስ። ተሓጒሳ እያ ትበኪ ደላ፣ ናይ ሓጎስ እዩ ገለገለ ኢልኒ። ናይ ሓጎስ ብኽያት እዩ። ሽዑ ምስ ተኾንኪ ማዕረ ክንድኡ በኺኺ ተሓጒስኪ ገለ ኢልያስ በቃ ናፊቓ እያ። ኣቦኣን ኣዲኣን እዮም ኣብ ደገ ደለዉ፣ እሳ ኣብዚ ዘላ። ሕጂ ወይ ካይረኣኹዎም ክንዲዚ ዓመት ኮይኑ፣ ክንዲዚ ከምዚ ብቴሌፎን ጥራይ ከምዚ ክገብሩኻ ከለዉ መሊሶም ሲ ገለ እስኻ ከዓ ሽዑ ዋይ ብዙሕ ነገር እዩ ዝምህረካ። ስራሕና ብጣዕሚ ንኸመይ ተኣልዮ ነዚ ነገራት፣ ካልእ ነገራት እንታይ ትሓስብ እውን መገዲ ኮነካ እዩ ኣብ ነገር እዩ። ብርኽቲ መዓልቲ ኢኺ ናብዛ ሓሳብ እዚኣ ዝወፈርክላ ሲልቪ። ባይ ዘ ወይ ገለ ናይ ኣምላኽ ብለሲን ኣለዎ፣ ስኢልካ ኣይኮነን። ሓደ ነገር ስቕ ኢሉ ኣይኮነን ክውን ድኸውን፣ ገለስ ኣለዎ። ሆፕፉሊ ከዓ ማራ እየ ዘመስግኖ። እወ ናይ ብሓቂ እስኺ ጥራይ እውን ዘይኮነ፣ ከምዚ ዝበልኪ ዓንተ ወይ ማዘር ኣብ ምስራሕ በዚ ኣሕዋትኪ ገለ ነገር ገለ እንዳገበርካ ኣብ ፋሚሊ ከዓ ተኣትዩ ዝያዳ እንዳዓበየ እዩ ዝኸይድ፣ ዝያዳ ጨናፍር እንዳብዝሐ ኸይድ። ኣብ ኮሚታት ከዓ ዓቢ ነገራት ክትገብሪ ተስፋ ገብር። ኣብ መገዲ ዓወት ኣለኹ ዶ ትብሊ? እዋ፣ ኣብ መንገዲ ዓወት ኣለኹ። ናይ ብሓቂ ብየናይ መለክዒ ትመዝንዮ? እወ ሚዛን ትብዮ ነዚ ነገር እዚ? ሕጂ እንታይ ድዩ መሲልክ ድዩ ድየ ልዕሊ ዝኾነ ይኹን እቲ ከምቲ ክንብሎ ፀናሕና ኣብቲ ስክሪን ምፅናሕ ግዲ ንዓይ ከዓ ጠቒምኒ ፀኒሑ ኮይኑ፣ ብዙሓት ሰባት ኣብ ከባቢ ገይረ ማለት እዩ ነዛ ስራሕ ኮመንት ቡኺ ተረዲክኒ፣ ከምዚ ኻ ድሕሪ ክንዲዚ ኻ ከምዚ ላትና እሞ ከምዚ ይብሉ። ድሕሪ ክንዲዚ ኢሎም ድሕሪ ሓስቡ ከለዉ ኮይኖም ድሕሪ ክንዲዚ ኢሎም ክቆፅሩ ከለዉ እስኺ ኣብተን መንጎ ተን ወርሒ ንኣብነት እንድሕር ኮይናስ ድሕሪ ወርሒ ሲ ሓወይ ክምርዖ እዩ፣ ሕጂ ኣብ መርዕኡ መዓልቲ እየ ዝደሊ ኣነ ግን እንድሕር ኢሎም ኮይኖም ሲ ተረዲክኒ፣ ኣብ መርዕኡ መዓልቲ እንታይ ክትሓስቢ ክስኺ ግዜስ ኣለኪ ንምሕሳብ። ድሕሪኣ ከዓ እንድሕር ሓሲብካ ሓሲብካ ኢኻ ተዓወት ትመፅእ። ተረዲክኒ? ሕጂ እዚአን ጥራይ እኳ ደኣ ኣብዛ ግዜ እዚኣ ክንድዚ ታሽሙ ዝረኸብኩ ኣምላኽ ይመስገን፣ ሰባት ከሲበ ኣለኹ፣ ከምኡ እውን እታ ስራሐይ ተፈሊጣ ኣላ ሕጂ። ብፍላይ ኣብዘን ድሕሪ ሓድሽ ዓመት ኢለኪ ፅቡቕ ተቐባልነት እንድሕር ዳ ረኺባሲ ድሕሪ ግዜ ከም ዝዕወት ርግፀኛ እየ ብሓይሊ ኣምላኽ ማለት እዩ። ናይ ብሓቂ ግድን ከዓ ክትዕወት ኢኺ። እቲ ምውህሃድ ከም ዝበልክዮ፣ ልዕሊ ኩሉ ፍሕሹው ዝኾነ ገፅ ክህልወካ ከሎ እቲ ሞያ እውን ዝጠልቦ እዩ። ከም ዝሪኦ ዘለኹ ሲ ኣብ ዝኸድካዮስ ካልእ ናቱ ሓሳብ ውስኸልካ ወይ ክትገብሮ ዝግባኣካ ዝረሳዕካዮ ነገር እንተሎ እውን ከምዚ ክንጠቕሶ ዝፀናሕና መገዲ ኮኑ ኣለዉ ማለት እዩ። ቀሊል ነገር ኣይኮነን። ኣነ ከዓ ዓቢኺ ክርእየኪ ስለ ዝደለኹ መሰረቱ ኣብዛ ኣጋጣሚስ ኖ ሲልቪ ክትመፅእ ኣለዋ። እንታይ እዩ እቲ ስራሕ ሰብ ክፈልጦ፣ ብዓብዩ እውን ብመገዱ ከዓ ካልእ ንስራሓ ዘዕቢ ኣጋጣሚታት ንክፍጠር ኢለ እየ ነዛ ኣጋጣሚ ፈጢረያ። ኣነ እውን ተሓጒሰ ኣለኹ ኣብዛ ጉዳይ ኢንቮልቭድ ምዃነይ። ማራ እየ ተሓጒሰ ዘለኹ ሲልቪ ሓፍተይ። ኣትኦል ብኩሉ ነገር ክሪኦ ከለኹ ከዓ ቀሊል ዓወት ኣይኮነን። ሓንቲ ካብተን ዕዉታት መሳርሕተይ ኮይንክ ኣለኺ ኣብዚ ሰዓት እዚ ብናተይ ዓይኒ፣ ብናይ ብዙሓት ዓይኒ እውን ከምኡ እዩ ተመሳሳሊ። እለዓል ኣሎ እቲ ሽምሲ፣ ፅቡቕ ትኸይድ ኣለኻ ማለት እዩ። ኣብ ዝተፈላለየ ኣጋጣሚ ሲልቪ ከምዚ ትገብር ኣላ፣ ከምዚ ትገብር ኣላስ ፅቡቕ ይኸይድ ኣሎ። እስከ ንስኺ ኣብቲ ሶሻል ሚድያ ዝያዳ ስለ ዘለኺ ከመይ ኣላ ከስኻ ክትነግርኒ? ብጣዕሚ ፅቡቕ እሞ እሱ እዩ እቲ መበገሲ እዩ። ሕጂ ከም ዝያዳ ዳርጋ ብስራሕ እውን ድሕርታ ክስታይስ ብዙሕ ኣይተራኸብናን። ኣብ መገዲ ከመይ ኣለኻ ከመይ ኣለኻ ተዘይኮይኑ ዳርጋ ተጣፊእና ኢና ኩላህና። እዛ ኣጋጣሚ ግን ኣብታ ሶሻል ሚድያ ግን ኩላህና ኣብኣ ተሰሪዕና ስለ ንውዕል እስከ ሲልቪ በይ ትኸይድ ኣላ፣ ሊድያ በይ ትኸይድ ኣላ፣ ሸዊታ በይ ትኸይድ ኣላ፣ ክስቶ በይ ትኸይድ ኣላ፣ ራሄላ በይ ትኸይድ ኣላ እንዳበልካ ክትርኢ ኢኻ ትውዕል። ናይ ኩላናስ ብሓደ ስረ ዘለና ኣብኡ እቲ ምድግጋም ናይ ሓደ ነገር ብዓቢኡ ከዓ ክሳብታ ትማሊ ኣብ ገዛይ ምስ መፀሲ ማዕረ ክንድዚ ፀላውት እንዳኾነት እያ ትመፅእ ዘላ እዛ ጓል እዚኣ። ሰብ እቲ ፅልዋ ዘዕብየሉ መገዲ ህዝቢ ከዓ ፅቡቅ ገይሩ ዝፈልጦ ኣጋጣሚ ክንፈጥር ኢለ እየ ነዛ ኣጋጣሚ ፈጢረ። ሕጂ ሲ ማዕረ ክንደይ ዓጊበ ኣለኹ ንምግላፅ ማለት እዩ። ሲልቪ እንኳዕ ብዝብቃዓኪ፣ keep it up። ዓቢኺ ክርእየኪ ከዓ በዓልቲ ሙሉእ ተስፋ እየ። በዚ ኣጋጣሚ ትብልዮ ርእይቶ ወይ መዛዘሚ ዕድል ንዓኺ ክህበኪ። መጀመርታ ከምዚ ክንብሎ ዝፀናሕና ንኣምላኽ ከመስግኖ ይደሊ ማለት እዩ። ምክንያቱ ኩሉ ትሓስቦ ነገር ይኸውን ማለት ኣይኮነን። ግድን ገለ ነገር የጋጥም። ገለ ነገር ከጋጥም ከሎ ግን ካብኡ ዝበለፀ ስለ ዘዳልወልካ ዘሎ ኣምላኽ ጥራይ እዩ። ካልእ ወላ ሓንቲ ሚኒንግ የብላን ማለት እዩ። እዚኣ ሓንቲ ትርጉምስ የብላን። ከምዚ ክብለኪ ሲ ትሓርቕ ከም ሰብ እንድሕር ዘይሰሊጥካ ወይ እንድሕር ዘይኮይኑልካስ ኣነስ ገለ መለ ትብል። እታ ደይ መስለጢኣ ግን ገለ ናታ ነገር ካብኣ ንዝያዳ ሒዛ ስለ ትመፅእ ዘላ እያ እምበር ስለ ዘይኮነልካ ወይ ስለ ዘይሰልጠካ ኮይኑ ኣይኮነን። ንኣምላኽ ከመስግኖ ይደሊ ማለት እዩ። ግድን እዩ ኣብ መጀመርታ ታሽሙ ትኸውን ወይ ይቕሬታ ርእዮም እኮ እዩ። ግድን እዩ ኣብ መጀመርታ ገልጠምጠም ከጋጥም። ነዚ ነገር እዚ ተሰጊርካዮ ኢኻ ከዓ ፅባሕ ንግሆ ዓወት ዝርከብ ማለት እዩ። ሊድዮ ማዕረ ንኣምላኽ ከመስግኖ ይደሊ። ንዓኺ ከዓ ወላ ሓንቲ ገበርኩ ድሓን ማለት ግቡእ እዩ። ከምዚ እንታይ ድዩ እንታይ ትገብር ኣላ ሓበራዊ ዕቤት እንድዩ መሰረቱ። ኣነ ብታ ቻነለይ ይሰርሕ ኣለኹ። ንዓኺ ከዓ ኣብ ከባቢ ኮይንካ ዓብ ዓወት ትገብር ዘለኻ ሓፍተይ ምምፃእ ከዓስ ግቡእ ኮይኑ እዩ ዝስማዓኒ። ካልእ ጉዳይ ዘሎ ኮይኑ ኣይስማዓንን እዩ። እወ ብሓፈሽኡ ሰብ ዝክር ኣቢሉ ከም ዝገብር ኣሎ እሞ ከምዚ ክገብሮ ኢልካ ምዝካር እውን ዓብ ነገር ስለ ዝኾነ ከይመስገንኩ ንዓኹም ክሓልፍ ኣይደልን እየ። ንኩሎም ኣብ ከባቢ ዘለዉ ሰባት ከዓ ተፀዊዐ ክስታይ ከይገብር ኢለ እወ ሓቂ ክንዲ ይርድኦም እዩ ደሓን እቶም ኣብ ከባቢ ዘለዉ። ኣነ እውን ይርድኣኒ እዩ ደሓን። እወ ንመን ፀዊዕካ ንመን ክትገድፍ ትብል ኢኻ ስለ ዝኾነ እየ እምበር ንብምልኦም ካብ ዝዓበየ ክሳብ ዝነኣሰ ኣብ ከባቢ ዘሎ ከመስግኖ ይደሊ ማለት እዩ። ንኩሎም ምሳይ ዝሰርሑ ኣብ ናይ ስነ ጥበብ ስራሕ ይኹን ወላ ኣብዛ ናይ ፒታ ሳፕራይዝ ደሊቨሪ ይኹን ምሳይ ዝሰርሑ ዘለዉ ሰባት ማራ ከመስግኖም ይደሊ። ንብምልኡ ብኣይ ዝግደስ ንብምልኡ ንፒታ ደሊቨሪ ዘድንቕ ኣሰይ ፅቡቕ። ንኩሉ ካስትመረይ ከዓ ማለት እዩ። ምክንያቱ ሰብ ኮይንካ ዝኾነ ነገር ትጋገ ኢኻ ወይ ዝኾነ ነገር ክትርስዕ ትኽእል ኢኻ። ከምቲ ዝበልናዮ ብፍላይ ኣብ ብዝሒ ስራሕ እንድሕር ደኣ ካብዚ ንላዕሊ እንድሕር ዓቢኻስ ግድን ገለ ጎደሎ ነገር ይርከብ እዩ እሞ ምሽ ንዘጋጥም ነገራት ከዓኒ ተረዳዲኤ ምስ ሰብ ንክፈትሖ ከዓ ለበዋ የመሓላልፈሉ ነቲ ናባይ ኣቕኒዑ ካባይ ዝኾነ ነገር ዝደሊ ማለት እዩ። ከመስግኖ ይደሊ። ካልእ ብዓቢኻ ፋሚሊኺ ገዛና ከዓ ብጣዕሚ ሲልቫና ሲልቫና ክትከውን ዝገበሩ ወለዲ ቀዳምነት ክወሃቦም ዝግባእ ይመስለኒ። ብጣዕሚ ኩሉ ግዜ ዘልዕሎም ኣብ ዝኾነ ኣጋጣሚ ኩሉ ግዜ ዘልዕሎም ኣብ ኣፎም ከዓ ኣብሎም እዩ። ሕጂ እዩ። ከምዚ መሓዙት ነገር ኢኹም ከማን ከም ዝርእየኪ ብዙሕ ግዜ ምስ ስድራ ቤትኪ እየ ዝርእየኪ። ገዛና መፂኻ ከለኻ ሪኢኻያ ትኾኒ ኢኺ። ወላ ኣብ ደገ እውን ክርእየኪ እንከለኹ ሲ እቲ ምውሃድኩም ደስ ዝብል ኬሚስትሪ እዩ ዘለዎ። እሱ እዩ ከዓ መገዲ ዕቤት ከይኮነ እውን ኣይተርፍን። ከምኡ ዶ ኸውን? እዩ ናይ ብሓቂ እዩ። ብመገዲ ኣምላኽ ንሱ እዩ ዝመጽእ። እወ። እንታይ ድዩ መሲልኪ፣ ኣነ ካብ ኣብ ከተማ ኮይነ ዝኾነ ነገር ክገብር፣ ኣብ ገዛና ኮይነ ዝገብራ ትሰልጠኒ። ምሽ ትዝክሪ ትኾንኪ፣ ሓደ ግዜ ብናይ እዛ ናይ ታሽሙ እናተራኸብና ከለናስ፣ ገዛ እንዶ እሞ ምጽእ ገዛ ክንዘራረብ ኢለክስ ኣብ ገዛ ኮይና ተዘራሪብና ነርና። እወ፣ ሓቅኺ። ትዝክሪ ትኾንኪ። ሕጂ ወላ ካብ ከተማ እውን ገዛ ይርሑቕ ኣይኮነን። ሕጂ እሱ ተስኣይ የሸግረንን እዩ ክብለክስ፣ ገዛና ሲ ሓቅኺ መበገሲት ሲ እሳ ክትከውን ትኽእል እያ። ከመስግኖም ይደሊ ኣሕዋተይ። ናይ ብሓቂ። ፊልሞን፣ ሶልያና፣ ፌቨን፣ ዮስቲና ንባዕላ። ንኹሎም ከይመስገንኩም ክሓልፍ ኣይደልን እየ። ሲልቪ፣ thank you so much። ኣዝየ ዘመስግነኪ። ኣብ ስራሕኪ ከዓ ከምቲ ቀዲመ እውን ዝበልኮ ዓወትን ኣሳልጦን ክኾነልኪ ይምነ። ብዓቢ ነገር፣ ብዓቢ ስራሕ፣ ኣብ ካልእ ኣጋጣሚ ገለ ዓቢ ካልእ ኣቺቭመንት ተረኺብዎ እዚ ጉዳይ እዚ እውን ዳግም ነራኽብ ንኸውን ካብዛ ቻነል እዩ ማለት እዩ። በዚ ኣጋጣሚ ኣዝየ ዘመስግነኪ፣ የቕንየለይ። ገንዘብ ክልዲ ማዕረይ። ሓራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ምስ ሊድያ በረኸት ከምዚ ክትከታተልዎ ዝጸናሕኩም ምስ ስነ ጥበባዊት ሲልቫና ተስፋይ ከነካይዶ ዝጸናሕና ዛዕባ፣ ብዝያዳ ከዓ ነታ ፒታ ሰርፕራይዝ ደሊቨሪ ትብል ሓዳሽ መደብ ሒዛ ትኸዳ ናይ ደሊቨሪ ስራሓ ማለት እዩ። ናባኹም ናብ ተዓዘብትና ዝያዳ ዘተኮረ እዩ እዚ ናይ ሎሚ መደብ ነይሩ። ዕላማና ከዓ ዝያዳ ነቶም ኣብ ደገ ትነብሩ ዝተፈላለየ ትሕዝቶታትኩም ናብ ህዝቢ ንምብጻሕ ትደልዩ እሞ ከዓ ኣጋጣሚታት ዝሰኣንኩም በዛ መገዲ ፒታ ሰርፕራይዝ ደሊቨሪ ጌርኩም ናብ ዝደለኹሞ ቦታ ከብጽሓልኩም ይኽእል እየ ትብለኩም ኣላ ሲልቫና ተስፋይ። ስለዚ ኣብ ዝተፈላለየ ኣጋጣሚ ኣብ ማሕበራዊ መራኸቢታት ብዝተፈላለየ ገጻታ እትዝርግሖ ቁጽሪ ቴሌፎን ይኹን ወላ ካልእ መልእኽቲ ክትሰዱ ትኽእሉ ኢኹም። ንዝበለጸ ህያብ ከዓ ካብ ፒታ ሰርፕራይዝ ደሊቨሪ ተቐበሉ ትብለኩም ኣላ። እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ከምዚ ክትከታተልዎ ዝጸናሕኩም እዩ ነይሩ ትሕዝቶ መደበይ። ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ ካልእ እዋን ብኻልእ ትሕዝቶ ክሳብ ንራኸብ ሰላም።